ካብ መጻሕፍቲ ካልኣይ ቀኖና ብሉይ ኪዳን፣ መጽሓፍ ጥበብ ሰሎሞን፣ ምዕራፍ 1። ንፍትሒ ምድላይ። ኣቱም ንዓለም እተመሓድሩ መኳንንቲ፣ ፍትሒ ፍተዉ። ምሉእ ኣእምሮኹም ኣብ ኣምላኽ ግበሩ፣ ቅንዕና ኸኣ ድለይዎ። ነቶም ዘይፍትንዎ ክርከበሎም፣ ነቶም ዝኣምንዎ ድማ ክግለጸሎም። ጠዋይ ሓሳብ ንሰባት ካብ እግዚኣብሔር ይፈልዮም። ክሳብ ክንድዚ ዓያሹ ኴንና ንኣምላኽ እንተፈተንናዮ ድማ፣ ሓይሉ ከሕፍረና እዩ። ጥበብ ካብ ተንኮለኛን ባርያ ሓጢኣት ካብ ዝኾነ ሰብን ኣይትሓድርን እያ። ቅዱስ ሰብ ካብ ተንኮለኛታት ሰባት ክርሕቅ ከም ዘለዎ ይፈልጥ እዩ። ሓሳባት ዕሽነት ከይሰምዕ ይሃድም፣ ዓመጽ ክፍጸም ከሎ ይሓዝን። ኣምላኽ ነቲ እንዛረቦ ይፈልጦ እዩ። ጥበብ ንኹሉ ሰብ እተፍቅር መንፈስ እያ። ስም ኣምላኽ ብኸንቱ ንዝጽውዕ ግና ይቕረ ኣይትብለሉን እያ። ከመይ ኣምላኽ ንስምዒታትናን ሓሳባትናን ዝፈልጥ፣ ንዝኾነ ዘረባና ድማ ዝሰምዕ እዩ። እዚ ኸኣ መንፈስ እግዚኣብሔር ብምልኣት ኣብ ዓለም ስለ ዘሎን ኣብኣ ንዘሎ ኩሉ ጠርኒፉ ዝሓዘ ንሱ ስለ ዝኾነን፣ ጥበብ ሰባት ዝዛረብዎ ኩሉ ስለ እትፈልጥ እዩ። ብኽፍኣት ተዛሪቡ ከይተፈለጦ ዝሓልፍ ሓደ እኳ የልቦን። ቀልጢፉ ወይ ደንጉዩ ግቡእ መቕጻዕቱ ክቕበል እዩ። ሓሳባት ክፉእ ሰብ በብሓደ ክምርመር እዩ። ጸብጻብ ዘረባኡ ናብ እግዚኣብሔር ክቐርብ እዩ። ሽዑ ናይቲ ክፉእ ጠባዩ ግቡእ መቕጻዕቲ ክቕበል እዩ። ኣምላኽ ንዝቃወሞ ሸለል ኣይብልን፣ ንኹሉ ነገር ዝሰምዕ ስለ ዝኾነ፣ ምዕዝምዛምካ ክትሓብኣሉ ኣይትኽእልን ኢኻ። ስለዚ ቀጺልካ ትዕዘምዝም ከይትህሉ ተጠንቀቕ፣ ጥቕሚ የብሉን። ምረት ኣብ ዘለዎ ዘረባ ኣይትጸመድ። እቲ ተሓቢእካ ብምስጢር እትብሎ ዘረባ እኳ ሳዕቤን ኣለዎ። ሓሶት ምዝራብካ ከጥፍኣካ እዩ። ንሞት ኣምላኽ ኣይፈጠሮን። ኣብ ህይወትካ ብትገብሮ ጌጋ ሞትካ ኣይትዓድም። ብተግባር ኣእዳውካ ጥፍኣትካ ኣይትዓድም። ንሞት ኣምላኽ ኣይፈጠሮን፣ ብሞት ህያዋን ከኣ ባህ ኣይብሎን እዩ። እግዚኣብሔርሲ ፍጥረት ዘበለ ኩሉ ህያው ኮይኑ ክነብር እዩ ዝፈጠሮ። እቲ ንሱ ዝፈጠሮ ኩሉ ድማ ጥዕና ዝመልኦን ሰናይን እዩ። ኣብኣቶም ሞት ዘስዕብ መርዚ የብሎምን። ኣይፋሉን፣ ነዛ ዓለም እዚኣ ሞት ኣይኮነን ዝገዝኣ። ከመይ ፍትሒ እግዚኣብሔር ኣይመውትን እዩ። ሓጢኣተኛታት ሰባት ግና ብዘረባኦምን ብግብሮምን ንሞት ጸውዕዋ። ንፈታዊቶም ከም ዝምነይዋ ንሞት ተመነይዋ። ምስ ሞት ቃል ኪዳን ተኣታተዉ። ልክዕ እቲ ዝግብኦም ከኣ ረኸቡ። ምዕራፍ 2። ክፉእ ምሕሳብ። ክፉኣት ሰባት ብኽፍኣቶም ከምዚ ዝስዕብ ይብሉ፣ ዕድሜና ሓጺርን ጭንቂ ዝመልኦን እዩ። መወዳእትኡ ምስ መጸ ኸኣ መህደሚ የብልናን። ካብ ዓዲ ምዉታት ተመሊሱ ብምባል ዝፍለጥ ሓደ እኳ የልቦን። ብዕድል ኢና ተወሊድና። ህይወትና ምስ ሓለፈት ከኣ ጭራሽ ከም ዘይተወለድና ክንከውን ኢና። ትንፋስና ከምቲ ኡፍ እትብሎ ትኪ እዩ። ኣእምሮና ድማ ብሓይሊ ህርመት ልብና ዝተፈነወ ብልጭታ እዩ። እዚ ብልጭታ እዚ ምስ ሞተ፣ ሰብነትና ናብ ሓሙኽሽቲ ክልወጥ እዩ። ትንፋስና ድማ ክፍሊ ናይቲ ኣብ ሃዋህው ዘሎ ኣየር ክኸውን እዩ። ግዜ ምስ ሓለፈ፣ ስምና ክርሳዕ እዩ። ንተግባርና ድማ ሓደ እኳ ከቶ ኣይክዝክሮን እዩ። ህይወትና ከም ደመና በኒኑ ክሓልፍ፣ ከም ግመ ብዋዒ ጸሓይ ክጠፍእ እዩ። ኣብ ምድሪ ዘሎ ዕድመ ከም ጽላሎት ሓላፊ እዩ። ሓደ እኳ ካብታ መዓልቲ ሞቱ ዘምሉቕ የብልናን። ንሱ ውሱን እዩ። ንድሕሪት ክመልሶ ዝኽእል ሓደ እኳ የልቦን። እምበኣር ንዑ፣ ነቲ ኣብ ህይወት ዘሎ ጽቡቕ ነገር ብምግባር ንተሓጐስ። ከምኡውን ከምቲ ብህጻንነትና ናጻ ኲንና ብገለ ነገር ከይተገደስና እንገብሮ ዝነበርና እናገበርና ንንበር። ብኽቡር ዋጋ ነቢት ገዚእና ንስተ፣ ዝበለጸ ጨና ንጠቀም። ካብዚ ከም ዕምበባ ቀውዒ ጽቡቕ ዘበለ ሓንቲ እኳ ኣይትረፈና። ጽጌረዳ ከይነቐጸን ከይረገፈን ከሎ ኣሪና ክዳን ጸጉርና ንግበሮ። ንዑ ኩልና ብሓደ ኮይንና ናይቲ ግዲ ዘይብሉ ሓጎስና ምልክት ኣብ ኩሉ ቦታ ንግደፍ። ከመይ ህይወትና ካባና ክሳብ ክንድዚ ብዙሕ እያ እትጽበ። ንዑ ነቶም ድኻታት ንጨቁኖም፣ ሽሕ እኳ ቅኑዓት እንተኾኑ ኣይንንሓፎም። ንመበለትን ንሽማግለን እውን ክብሪ ኣይነርእዮም። ዝደለናዮ ነገራት ክንረክብ ክሳብ እንኽእል ሓያላት እንተ ደኣ ኮይንና፣ ንሕና ቅኑዓት ኢና ክንብል ኢና። ድኹም ኮይኑ ኣብ ቁም ነገር ዝበጽሕ ሰብ የልቦን። ንዑ ነቲ ጻድቕ መፈንጠራ ነዳልወሉ። ንሱ ኣብ መገድና ደው ዝበለ ዓንቃፊና እዩ። ንተግባርና ድማ ተቃዋሚ እዩ። መፍረስቲ ሕጊ ሙሴ፣ ገሃስቲ ትውፊት ኣቦታቶም እናበለ ዝጸርፈና ንሱ እዩ። ንኣምላኽ እፈልጦ እየ እዩ ዝብል። ንገዛእ ርእሱ ኸኣ ወዲ እግዚኣብሔር ኢሉ ይጽውዕ። ንሱ ንሓሳባትና ብምሉኡ እዩ ዝቃወሞ። ምርኣዩ ጥራይ ንዓና ስቓይ እዩ። ከመይ ኣካይድኡ ምስ ካልኦት ኣይመሳሰልን እዩ። ተግባሩ ድማ ፍሉይ እዩ። ንሕና ብእኡ ብልሽዋት ኢና። ንኹሉ ተግባርና ኸኣ ከም ርኹስ ነገር ገይሩ ይቖጽሮ። ናይ ጻድቃን መወዳእታ ሓጎስ ከም ዝኾነ ይዛረብ። እግዚኣብሔር ኣቦይ እዩ እናበለ ኸኣ ይምካሕ። እስከ ዘረባኡ ሓቂ እንተኾይኑ ንርአ። እስከ ናይ መወዳእታ ህይወቱ እንታይ ከም ዝኸውን ንርአ። እቲ ጻድቕ ሰብ ወዲ ኣምላኽ እንተ ደኣ ኮይኑ፣ ኣምላኽ ክረድኦ እዩ። ካብ ኢድ ጸላእቱ ድማ ከድሕኖ እዩ። ዕጉስን ዓቃልን ምዃኑ ክንፈልጥ፣ ንዑ ብጸርፍን ብስቓይን ንፈትኖ። ከምቲ ንሱ ዝብሎ፣ ኣምላኽ እንተ ኣድሓኖ ምእንቲ ክንርኢ ድማ፣ ንዑ ሕፍረት ብዘለዎ ሞት ክመውት ንፍረዶ። ክፉኣት ሰባት ከምዚ ኢሎም እዮም ዝሓስቡ። ግናኸ ብናይ ባዕላቶም ክፍኣት ዝዓወሩ ግጉያት ሰባት እዮም። ንሳቶም ነቲ ሕቡእ ምስጢር ኣምላኽ ዘይተረድኡ፣ ቅዱስ ህይወት ዓስቢ ከም ዘለዎ ዘይተተስፈዉ፣ ንጹህ ህይወት ዋጋ ከም ዘለዎ ዘይፈለጡ ሰባት እዮም። እግዚኣብሔር ንሰብ ዘይመውት ገይሩ እዩ ፈጢርዎ። እወ፣ መልክዑ ዘለኣለማዊ ገይሩ እዩ ፈጢርዎ። ሞት ግና ብቕንኣት ሰይጣን እያ ናብ ዓለም ዝኣተወት። እቶም ዝሞቱ ኸኣ እቶም ናቱ ዘበሉ ጥራይ እዮም። ምዕራፍ 3። ዕድል ቅኑዓት ሰባት። ንቕኑዓት ሰባት ግና ኣምላኽ እዩ ዝሕልዎም። ስቓይ ዘበለ ኸኣ ከቶ ኣይክትንክፎምን እዩ። በረኣእያ ዓያሹ ቅኑዓት ሰባት ዝሞቱ ይመስሉ ይኾኑ። ካብዛ ዓለም እዚ ምሕላፎም ከኣ ዕንወት መሲሉ ይረአ ይኸውን። እወ፣ እቲ ካባና ምፍላዮም ጥፍኣት መሲሉ ይረአ ይኸውን። ግናኸ ንሳቶም ኣብ ሰላም እዮም ዘለዉ። ቅኑዓት በተሓሳስባ ወዲ ሰብ እኳ ዝተቐዝፉ እንተመሰሉ፣ ኣይትሞቱን ኢኹም ዝብል ርጉጽ ተስፋ ኣለዎም። ንእሽቶ መቕጻዕቲ ምስ ተቐበሉ፣ ዓቢ በረኸት ክቕበሉ እዮም። ከመይ ኣምላኽ ፈቲኑ ዝረኣዮም፣ ንዕኡ ኸኣ ብቑዓት ኮይኖም ዝረኸቦም ሰባት እዮም። ወርቂ ኣብ ሓጋዶ ከም ዝፍተን፣ ብመከራ ፈተኖም። ከምቲ ንዝሓርር መስዋእቲ ዝቕበሎ ገይሩ ድማ ተቐበሎም። ኣምላኽ ንጻድቃን ዓስቦም ክህቦም ምስ መጸ፣ ንሳቶም ከምቲ ሓዊ ኣብ ንቑጽ ሓሰር ባዕ ኢሉ ዝበርህ፣ ከምኡ ንሳቶም ኣንጻር እቶም እኩያት ሰባት ባዕ ኢሎም ክበርሁ እዮም። እግዚኣብሔር ንዘለኣለም ኣብኣቶም ክነግስ እዩ። ንሳቶም ድማ ኣብ ልዕሊ መንግስታትን ህዝብታትን ፈረድትን ገዛእትን ክኾኑ እዮም። እግዚኣብሔር ከኣ ንዘለኣለም ዓለም ንጉሶም ክኸውን እዩ። እቶም እምነቶም ኣብ እግዚኣብሔር ዘውደቑ፣ ነታ ናቱ ዝኾነት መንገዲ ሓቂ ክርድእዋ እዮም። እቶም እሙናት ከኣ ኣብ ፍቕሩ ጸኒዖም ክነብሩ እዮም። ከመይ ኣምላኽ ነቶም ባዕሉ ዝሓረዮም ብምሕረትን ብለውሃትን እዩ ዝጓስዮም። ዕድል ክፉኣት ሰባት። እቶም ሓጥኣን ግና በቲ ክፉእ ሓሳቦም ዝግብኦም መቕጻዕቲ ክቕበሉ እዮም። እወ፣ ኣንጻር ኣምላኽ ስለ ዝዓለዉን ነቲ ቅኑዕ ስለ ዝነዓቑን ክቕጽዑ እዮም። እቶም ጥበብን ትምህርትን ዝንዕቁ ሰባት ጥፉኣት እዮም። ተስፋኦም ከንቱ እዩ። ዕዮኦም በረኸት የብሉን፣ ማእቶቶም ረብሓ የብሉን። ኣንስቶም ጣቋ የብለንን፣ ደቆም እኩያት እዮም። ዘርኦም ከኣ ብምሉኡ ርጉም እዩ። ኣድላይነት ሰናይ ምግባር። እታ ዘይረኸሰት መኻን ሰበይቲ፣ ሓጢኣት ዘስዕብ ስጋዊ ርክብ ዘይገበረት ብጽእቲ እያ። እግዚኣብሔር ንነፍሳት ኣብ ዝፈርደሉ እዋን ፍረ ክትረክብ እያ። እቲ ሕጊ ዘይጠሓሰ፣ ኣንጻር እግዚኣብሔር እኩይ ዘይተዛረበ ስሩብ ብጹእ እዩ። እምነቱ ስለ ዝሓለወ ፍሉይ ጸጋ ክቕበል እዩ። ኣብ ቤት መቕደስ እግዚኣብሔር ከኣ ፍሉይ ቦታ ክወሃቦ እዩ። ሰናይ ግብሪ ከምታ ኩሉ ሳዕ ኣደናቒ ፍረ እትህብ ኦም እዩ። ጥበብ ድማ ከምቲ ኩሉ ሳዕ ሓድሽ ጫሌዳ ዘብቁል ህይወት ዘለዎ ሱር እያ። ብዝሙት ዝተወልዱ ቆልዑ ኣይዓብዩን እዮም። ሕጋዊ ካብ ዘይኮነ ስጋዊ ርክብ ዝውለዱ ድማ ክጠፍኡ እዮም። ንነዊሕ ዘመን እንተጸንሑ ኸኣ፣ ዘመኖም ቁም ነገር ዘይብሉ ከንቱ ክኸውን እዩ። ኣብ እርግናኦም ድማ ክሓስሩ እዮም። ቀልጢፎም እንተሞቱ ድማ፣ ኣብ መዓልቲ ፍርዲ ተስፋ ወይ ምጽንናዕ ኣይረኽቡን። ብዓመጽ ዝውለዱ ውሉድ ዕድሎም ክፉእ እዩ። ምዕራፍ 4። ውሉድ እኳ እንተዘይብልካ፣ መንፈሳዊ ሰብ ምዃን ይበልጽ። መንፈሳዊ ሰብ ምዃንካ ሰብን እዝግን ክፈልጦ እዩ። በዚ ዘይመውት መንፈሳውነትካ ከኣ ንዘለኣለም ክትዝከር ክትነብር ኢኻ። መንፈሳዊ ሰብ ብህይወት ከሎ፣ ሰብ ኣብነቱ ይኽተል። ምስ ሞተ ኩሉ ይናፍቖ። ናይ ዓወት ኣኽሊል ምስ ደፍአ፣ ንዘለኣለም ከቢሩ ይነብር። ኣበር ንዘይብሉ ኣኽሊል ዓወት ንኽረክብ ሳላ ዝተጋደለ፣ ብዓወት ክወጽእ ይረአ። ብሓጢኣት ብዙሓት ውሉድ ምውላድ ረብሓ የብሉን። ብሕጊ ዘይተወልዱ ድቓላታት ስለ ዝኾኑ፣ ንገዛእ ርእሶም ጽኑዕ መሰረት ከንብሩ ኣይክእሉን እዮም። ዓሚቕ ሱር የብሎምን። ከምቲ ሰራውሩ ዓሚቑ ዘይሰደደ ኣእዋም፣ ንግዚኡ ኣቑጽልቲ የውጽኡ፣ ንፋስ ምስ መጸ ግና ይናወጹ። ማዕበል መጺኡ ከኣ ካብ ሱሮም ይምንቁሶም። ጨናፍሮም ኣብ ቁም ነገር ከይበጽሐ ፍርስም ኢሉ ይስበር። ፍረኦም ከቶ ኣይበስልን፣ ጥቕሚ ከኣ የብሉን። እቶም ብዘይ ሕጊ ዝውለዱ ደቂ ብመዓልቲ ፍርዲ ኣንጻር እከይ ወለዶም ክምስክሩ እዮም። ቅኑዓት ሰባት ግና ሽሕ እኳ ኣብ ግዜ ጉብዝንኦም እንተሞቱ ዕረፍቲ ክረኽቡ እዮም። ከመይ ነዊሕ ዕድመ ወይ ብዝሒ ዓመታት ርኢና ኣይኮናን ንሽማግለታት እነኽብሮም። ሸያብ ዝበሃል መስተውዓሊ ሰብ እዩ። ብዕድመ በሲሉ ዝበሃል ከኣ ኣበር ዘይብሉ ህይወት ዝነብር ሰብ እዩ። ኣብነታዊ ሰብ። ንእግዚኣብሔር ዘሐጉስ ሓደ ሰብ ነበረ፣ እግዚኣብሔር ድማ ይፈትዎ ነበረ። ንሱ ኣብ ማእከል ሓጥኣን ይነብር ነበረ፣ እግዚኣብሔር ከኣ ወሰዶ። ስለዚ ክፍኣትን ሓሶትን ንኣእምሮኡን ነፍሱን ከበላሽውዋ ኣይከኣሉን። ሰባት ኣዝዮም ብኽፍኣት ዝተታለሉ ስለ ዝኾኑ፣ ነቲ ጽቡቕ ፈልዮም ክርእይዎ ኣይክእሉን እዮም። ቅጥዒ ዘይብሉ ትምኒት ከኣ ንንጹህ ኣእምሮኦም የጸልምቶ እዩ። እዚ ሰብዚ ካልኦት ሰባት ኣብ ምሉእ ዕድሚኦም ክበጽሕዎ ዘይከኣሉ፣ ንሱ ብሓጺር ዓመታት ኣብ ፍጽምና በጽሐ። እግዚኣብሔር ከኣ ብህይወቱ ተሓጒሱ ስለ ዝነበረ፣ ካብዚ ክፉእ ዓለም ቀልጢፉ ወሰዶ። ሰባት ከም ዝተወስደ ፈሊጦም ነበሩ፣ ግናኸ ኣይተረድእዎን። ካብኡ እውን ገለ ነገር እኳ ኣይተማህሩን። ኣምላኽ ምስ ህዝቡ ሕያዋይን ምሕረትን ዝመልኦን ከም ዝኾነ፣ ነቶም ሕሩያቱ ድማ ከም ዝሕልዎም ኣይተረድእዎምን። ዕድል ክፉኣት ሰባት። ቅኑዓት ሰባት ሽሕ እኳ እንተሞቱ፣ ነቶም ብህይወት ዝተረፉ ክፉኣት ሰባት የሕፍርዎም። እቶም ኣብ ፍጽምና ዝበጽሑ መንእሰይ ድማ ነቶም ነዊሕ ዕድመ ዘለዎም ክፉኣት ሰባት ይፈርድዎም። ለባማት ብንእስነቶም ይሞቱ ይኾኑ፣ እግዚኣብሄር ናብ ዝዕቀብሉ ይወስዶም ከም ዘሎ ግና እቲ ክፉእ ሰብ ኣየስተውዕሎን እዩ። ክፉኣት ሰባት ሞት ለባማት ርእዮም የቃልሉ፣ ድሕሪ ቁሩብ ግዜ ግና እግዚኣብሄር ብኣታቶም ክስሕቕ እዩ። ምስ ሞቱ ሬስኦም ክዋረድ እዩ። እቶም ምዉታት እኳ ንዘለኣለም ክላገጹሎምን ክጸልእዎምን እዮም። ኣምላኽ ናብ ምድሪ ጻሕ ከብሎም፣ ብሒም ኢሎም ከም ዘይዛረቡ እውን ክገብሮም እዩ። ካብ መሰረቱ ከም ዝተነቓነቐ ህንጻ፣ ኵምራ ዑና ኮይኖም ክተርፉ እዮም። ብመከራ ክጭነቑ እዮም፣ መዘከርታኦም እውን ክጠፍእ እዩ። በቲ ሓጢኣቶም ዝጽብጸበሉ መዓልቲ ፍርዲ እናተንቀጥቀጡ ክቐርቡ እዮም። በቲ ዝገበርዎ ምፍራስ ሕጊ ተረቲዖም ከኣ ኵነኔኦም ክቕበሉ እዮም። ምዕራፍ 5። ጣዕሳ ክፉኣት ሰባት። ሽዑ እቲ ጻድቕ ሰብ ኣብ ቅድሚ እቶም ዘሳቕይዎን ንተግባሩ ዘቃልሉን ሰባት ብትብዓት ደው ክብል እዩ። ምስ ረኣይዎ ድማ ብፍርሒ ክንቅጥቀጡ እዮም። ምድሓኑ ስለ ዝረኣይዎ ድማ ክድነቑ እዮም። ሽዑ ንሳቶም ብግብሮም ክጠዓሱ፣ ብጓሂ እህህ እናበሉ ድማ ንሓድሕዶም ከም ዝስዕብ ክበሃሃሉ እዮም። እቲ ዘላገጽናሉ ሰብኣይ እዚ እንድዩ? ንሕና ከም ጽሉል ሓሲብናዮ ነበርና፣ ዓያሹ እባ ኢና ኔርና። ንሕና ንናብርኡ ከም ናብራ ጽሉላት ሓሲብናዮ ነበርና። ክመውት ከሎ እውን ክብሪ ኣይምሃብናዮን። ከመይ ኢሉ ደኣ ሕጂ ምስ ደቂ ኣምላኽ ተቖጽረ? ከመይከ ርስቱ ምስ ቅዱሳን ኮነት? እምበኣር መገዲ ሓቂ ስሒትና ዝነበርና ንሕና ኢና። ለካ ብርሃን ጽድቂ ዘይበርሃልና ንሕና ኢና። ካልእስ ይትረፍ ጩራ ብርሃን እኳ ኣባና ኣይበጽሐን። ነቲ እግዚኣብሄር ክጓዓዘሉ ዝደልዮ መንገዲ ሓዲግና፣ ምሉእ ህይወትና በቲ መንገዲ ጥፍኣት ዝኾነት ምድረ በዳ ተጓዓዝና። እዚ ሕጊ ኣልቦ ምዃን ከኣ ናብ ጥፍኣት መርሓና። ብገዛእ ርእስና ንሕበን ነበርና፣ ብሃብትና እውን ንጀሃር ነበርና። እዚ ኹሉ ትዕቢትከ እንታይ ጠቐመና? ኩሉ እዚ ነገራት እዚ ህልም ኢሉ ጠፍአ፣ ከም ጽላሎት ሓለፈ። ከምቲ ሕጂ ስማዕ ኣቢልካዮ ዝርሳዕ ወረ ኮነ። መርከብ ኣብ ማእከል ማዕበል ባሕሪ ትንሳፈፍ፣ ምስ ሓለፈት ግና ኣሰራ ኣይትሓድግን። ከቶ ኣብኡ ነይራ ክትብላ እውን ኣይትኽእልን። ዑፍ ብሰማይ ነፊራ ትሓልፍ፣ በቲ ዝሓለፈትሉ ግና ኣሰር ኣይትሓድግን። ፍጥነታ ንበይኑ እዩ። ብሓይሊ መንፈርፈራ በቲ ቀጢን ኣየር ሰንጢቓ ትበርር። በቲ ዝሓለፈትሉ ድማ ዝረአ ኣሰር የልቦን። ፍላጻ ኣብ ዒላማ እንተተወርወረ ንኣየር ይስንጥቖ። ግናኸ እቲ ኣየር ብቕጽበት ነቲ ዝሓለፈሉ ይመልኦ። በዚ እዩ ሓሊፉ ከብል ዝኽእል ድማ ሓደ እኳ የልቦን። ንሕና እውን ልክዕ ከምኡ ኢና። ተወለድና፣ ጽንሕ ኢልና ኸኣ ምህላውና ኣብቅዐ። ድሕሬና እንሓድጎ ናይ ሰናይ ምግባር ምልክት የብልናን። ብኽፍኣትና ድማ ተደምሰስና። ክፉኣት ሰባት እንታይ እዩ ተስፍኦም? ተስፋ ክፉኣት ሰባት ከምቲ ብንፋስ ዝብቆጽ ጥሮናን ከምቲ ብኣውሎ ንፋስ ቀልጢፉ ዝሃፍፍ ኣስሓይታን ከምቲ ኣብ ቅድሚ ንፋስ ዝብተን ትክን ከም መዘከርታ ንሓደ ለይቲ ሓዲሩ ዝኸይድ ጋሻን እዩ። ጻድቃን ግና ንዘለኣለም ህያዋን ኮይኖም እዮም ዝነብሩ። ዓስቦም ካብ እግዚኣብሔር እዩ፣ እቲ ልዑል ከኣ ይሕልዎም። ንሱ መንግስታዊ ግርማ ከልብሶም፣ ባዕሉ እግዚኣብሔር ድማ ክቡር ኣኽሊል ክደፍኣሎም እዩ። ንሱ ብየማነይቲ ኢዱ ክሕልዎም፣ ብቕልጽሙ ድማ ክከላኸለሎም እዩ። እግዚኣብሔር ንጸላእቱ ክስዕር ቆሪጹ ንውግእ ክወጽእ፣ ንኹሉ ፍጥረቱ ድማ ከም ኣጽዋር መዋግኢ ክገብሮ እዩ። ሽዑ ጽድቁ ድርዒ ክኾኖ፣ ቅኑዕ ፍትሒ ድማ ቁራዕ ርእሲ ክኾኖ፣ ቅድስንኡ ዘይሰዓር ዋልታ ክኾኖ፣ መዓቱ ዝቖርጽ በሊሕ ሰይፊ ክኸውን ክስሕሎ እዩ። ሓይሊ ፍጥረታት ከኣ ነቶም ብዕሽነት ዝቃወምዎ ንምውጋእ ምስኡ ክስለፍ እዩ። እግዚኣብሔር ንደመና ከም ቀስቲ ገቲሩ ኲናት ዝወርወረ ክመስል፣ ሓይሊ መብረቕ ንጸላእቱ ብትኽክል ክወቅዕ እዩ። ደንጎላ በረድ ከኣ ብዘሰቅቕ ሓይሊ ኣብ ልዕሊ ጸላእቱ ክሃርም እዩ። ውቅያኖስን ፈለጋትን ድማ ከም ደምሳሲ ውሒዝ ኮይኖም ኣብ ልዕሊኦም ክመጹ እዮም። ብርቱዕ ህቦብላ ንፋስ ከም ሓሰር በቂጹ ከርሕቖም እዩ። ዓለም ሕጊ ኣልባ ስለ ዝኾነት ባዲማ ክትተርፍ እያ። መንግስታት ዝገበርኦ ክፉእ ተግባር ክወድቃ እየን። ምዕራፍ 6። ሓላፍነት ገዛእቲ። ስለዚ ኣቱም ነገስታት ስምዑ እሞ ተረድኡ፣ ኣቱም ንዓለም እተመሓድሩ ተመሃሩ። እቶም ብዙሓት ህዝብታት እተመሓድሩን ብዙሓት ሃገራት ድማ ብምግዛእኩም እትጀሃሩን ኣስተውዕሉ። ነዚ ስልጣንዚ ዝሃበኩም እግዚኣብሔር እዩ። እወ፣ ነዚ ልዕልናዚ ዝሃበኩም ልዑል እግዚኣብሔር እዩ። ንሱ እንታይ ከም ዝገበርኩምን እንታይ ክትገብሩ ከም ዝሃቀንኩምን ክምርምረኩም እዩ። ንሱ ኣብ ክንድኡ ኴንኩም መንግስቱ ከተመሓድሩ ሸመኩም። ንስኻትኩም ግና ብቕንዕና ኣይገዛእኩምን፣ ሕጊ ኣይሓለኹምን፣ ከም ፍቓዱ እውን ኣይተመላለስኩምን። ስለዚ ጐይታ ኣብቶም ኣብ ዓቢ ስልጣን ዘለዉ ዓቢ ፍርዲ ስለ ዘውርድ፣ ኣባኻትኩም ድማ ቀልጢፉ ብርቱዕ መቕጻዕቲ ከውርደልኩም እዩ። ተራ ሰባት ናይቲ ዝገብርዎ ጌጋ ምሕረት ረኺቦም ይቕረ ክበሃሎም ዝከኣል እዩ። ነቶም ኣብ መዝነት ዘለዉ ግና ከቢድ ፍርዲ ከጋጥሞም እዩ። እቲ ጐይታ ኵሉ ንሓደ እኳ ኣይፈርሕን እዩ፣ ግብሪ ሰብ ርእዩ ድማ ኣየዳሉን እዩ። ባዕሉ ክቡርን ሕሱርን ስለ ዝገበሮም፣ ንዅሎም ማዕረ ከከም ግብሮም ይፈድዮም። ግናኸ ነቶም ሓያላት መመሓደርቲ ብዘይ ምሕረት ክፈርዶም እዩ። ኣቱም ሓያላት ነገስታት፣ ቃላተይ ናባኻትኩም ዘተኰረ እዩ። ጥበብ ተምሃሩ፣ ሕጊ ድማ ኣይተፍርሱ። እዚ ነገራት እዚ ቅዱስ እዩ። ንስኻትኩም ድማ ብቕድስና እንተ ሓለኹሞ፣ ንስኻትኩም ንባዕልኻትኩም ቅዱሳን ክትኮኑ ኢኹም። ነዚ ትምህርቲ እዚ እንተ ተማሃርኩሞ፣ ኣብ መዓልቲ ፍርዲ ንገዛእ ርእስኹም ክትከላኸሉ ክትክእሉ ኢኹም። ስለዚ ንቓለይ ዕቑር ሃብትኹም ንምግባር ተመነይዎን በሃግዎን። ሽዑ ድማ ኣዚኹም ምሁራት ክትኮኑ ኢኹም። ጥበብ ዝደለየ ጥበብ ይረክብ። ጥበብ ኩሉ ግዜ ብርሃን ደኣ ተንጸባርቕ እምበር ጽልግልግ ኣይትብልን እያ። እቶም ዝፈትውዋን ዝደልይዋን ከኣ ብቐሊሉ ክረኽብዋ እዮም። እቶም ዝምነይዋ ቀልጢፎም ከም ዝፈልጥዋ እያ ትገብር። እቲ ንዓኣ ክደሊ ኣንጊሁ ዝትስእ ጸገም ኣይከጋጥሞን እዩ። ከመይ ኣብ ኣፍ ደጊኡ ኮፍ ኢላ ክትጸንሖ እያ። ኣቓልቦኻ ብምሉእ ኣብ ጥበብ ምግባር ኣብ ፍጹም ምስትውዓል የብጽሓካ። ንዓኣ እንተ ደኣ ደሊኻ ናይ ኣእምሮ ሰላም ቀልጢፍካ ትረክብ። ከመይ ንሳ ነቶም ንዓኣ ዝግብኡ ክትደልዮም እያ። ኣብ ዝሃለኻ ሃሉ ድማ ባዕላ ክትረኽበካ እያ። ንሳ ሕያወይቲ እያ፣ ኣብ ኩሉ ሓሳብካ ድማ ምሳኻ ክትከውን እያ። መጀመርታ ጥበብ ብምሉእ ልብኻ ክትመሃር ምድላይ እዩ። ንጥበብ ምትምናይ ከኣ ንጥበብ ምፍቃር ማለት እዩ። ንጥበብ ምፍቃር ሕጊ ምሕላው ማለት እዩ። ምሕላው ሕጊ ድማ ከም ዘይትመውት ምርግጋጽ ማለት እዩ። ዘይትመውት ምዃን ከኣ ኣብ ኣምላኽ ምቕራብ ማለት እዩ። ስለዚ ንጥበብ ምትምናይ መንግስቲ ክተመሓድር ከዳልወካ ይኽእል እዩ። እምበኣርከ ንስኻትኩም ሃገራት እተመሓድሩ፣ ንዝፋንኩምን ንበትሪ መንግስትኹምን እንተ ደኣ ተኽብርዎ ዄንኩም፣ ንጥበብ ኣፍቅርዋ፣ ንሓዋሩ ኸኣ ክትነግሱ ኢኹም። ሰሎሞን ጥበቡ ከካፍል ከም ዝደለየ። ጥበብ እንታይ ምዃናን ከመይ ኢላ ከም ዝመጸትን ክነግረኩም እየ። ዝሓብኣልኩም ምስጢር እውን የልቦን። እኳ ደኣ ካብ ምፍጣር ዓለም ጀሚረ ታሪኽ ክነግረኩም እየ። ብዛዕባኣ ንዘለኩም ፍልጠት እውን ብሩህ ከም ዝኸውን ክገብሮ እየ። ንሓቂ እውን ጎስየያ ኣይክሓልፍን እየ። ፍልጠተይ ክሓብእ ዝብል ቀናእ ስምዒት የብለይን። ስለዚ ሓንቲ እኳ ኣይክሓብኣልኩምን እየ። ከመይ ጥበብ ምስ ከምዚ ዝበለ ኣገባብ ሕብረት የብላን። ብዝሒ ጥበበኛታት ሰባት ድሕነት ዓለም እዩ። መስተውዓሊ ንጉስ ራህዋ ህዝቡ እዩ። ስለዚ ነዚ ዝብለኩም ዘለኹ ኣጽኒዕኩም ሓዝዎ፣ ረብሓ ኸኣ ክትረኽቡ ኢኹም። ምዕራፍ 7። ንጉስ እውን ከም ሰቡ እዩ። ኣነ እውን ከም ኩሉ ሰበይ መዋቲ እየ። መጀመርታ ዘርኢ ናይቲ ካብ መሬት ዝተፈጥረ ሰብ እየ። ፍትወት ስጋ ብዘርኢ ሰብኣይ ዝተጠነስኩ፣ ን9 ወርሒ ከኣ ብደም ተኸቢበ፣ ኣብ ማህጸን ኣደይ ዝተሃነጽኩ ሰብ እየ። ከም ኩሉ ሰበይ ተወሊደ ናብዛ ዓለም እዚ መጻእኩ። ክውለድ ከለኹ ነቲ ኩልና እነተንፍሶ ኣየር ከተንፍስ ጀመርኩ። እቲ መጀመርታ ዝገበርክዎ ድምጺ ከኣ ከም ሰበይ ብኽያት ነበረ። ብጨርቂ ጠቕሊሎም ከኣ ተኸናኸኑኒ። ብፍሉይ መንገዲ ብህይወት ክነብር ዝጀመረ ንጉስ ከቶ የልቦን። ከመይ ኩልና ብሓደ ዓይነት መንገዲ ኢና ህይወት ጀሚርናያ። ብሓደ ዓይነት መንገዲ ኸኣ ንሓድጋ ኢና። ሰሎሞን ፍቕሪ ጥበብ ከም ዘለዎ ገለጸ። ስለዚ ጸለኹ፣ ምስትውዓል ድማ ተዋህበኒ። ንኣምላኽ ጸዋዕክዎ፣ መንፈስ ጥበብ ከኣ ናባይ ሓደረ። ካብ ዝፋንን በትሪ መንግስትን ኣብሊጸ ንዓኣ ሓረኹ። ንሃብቲ ምሳኣ ኣወዳዲረ ከኣ ከንቱ ኮይኑ ረኸብክዎ። ምስ ክቡር ዕንቂ እውን ከወዳድራ ኣይከኣልኩን። ከመይ ምስ ጥበብ ተነጻጺሩ ናብ ዓለም ዘሎ ወርቂ ኩሉ ከም ዕሙኽቲ ሑጻ እዩ። ብሩር ከኣ ኣብ ቅድሚ ጥበብ ከም ስርሓት መሬት እዩ። ኣነ ካብ ጥዕናን ካብ ጽባቐን ንዓኣ ኣፍቀርኩ። ካብ መብራህቲ ድማ ጥበብ ክህልወኒ ሓረኹ። ከመይ ነጸብራቓ ከቶ ኣይቅህምን እዩ። ጥበብ ኣባይ ምስ ሓደረት፣ ኩሉ ሰናይ ነገር ምስኣ መጸኒ። ክቑጸር ዘይከኣል ሃብቲ ኸኣ ሒዛትለይ መጸት። ብኹሉ ተሓጐስኩ። ከመይ ንኹሉ ጥበብ እያ ሒዛቶ መጺኣ። ቅድሚኡ ወላዲቱ ንሳ ምዃና ኣይፈለጥኩን ነበርኩ። ኣነ ካብኣ ክመሃር ከለኹ ብዘይ ልግሚ እየ ዝተምሃርኩ። ሕጂ ድማ ነቲ ዝተምሃርክዎ ብሓጎስ እየ ዝህቦ። ንሃብታ ኣይሓብኦን እየ። ጥበብ ተቐዲሓ ዘይትውዳእ ንሰብ ዝተዋህበት ሃብቲ እያ። ዝረኸብዋ ዘበሉ ምስ እግዚኣብሔር ይተዓራረኹ። ነቲ ካብኣ ዝተምሃርካዮ ባዕሉ ከጽንዓልካ እዩ። ሓሳባተይ ከም መጠን እቲ ዝተምሃርክዎ ብቑዕ ክኾነለይ ናብ ኣምላኽ እጽሊ ኣለኹ። ከም ፍቓዱ ክዛረብ ክሕግዘኒ እጽሊ ኣለኹ። ንጥበብ ዝመርሓ ባዕሉ እዩ። ንጥበበኛታት ዝእርሞም እውን ንሱ እዩ። ንሕና ንገዛእ ርእስናን ዘረባናን ኩሉ ምስትውዓልናን ክእለትናን ኣብ ትሕቲ ስልጣኑን ሓይሉን ኢና። ዓለም ብምንታይ ከም ዝተገበረትን ጠባይ ንጥረ ነገራት እንታይ ከም ዝኾነን ንኽርዳእ፣ ኣብ ፍጥረት ዘሎ ሓይሊ ንምስትውዓል ሓቀኛ ፍልጠት ዝሃበኒ ንሱ እዩ። ጸሓይ ክትዘውር ከላ፣ መራሒ ዕለታትን ዓውደ ኣዋርሕን ዑደት ከዋኽብትን ዓውደ ዓመታትን ከም ዝምደብ ዘፍለጠኒ ንሱ እዩ። ብዛዕባ ባህሪ ህይወት ዘለዎም ፍጥረታት፣ ጠባይ ኣራዊትን መሮርን፣ ሓይሊ ንፋሳትን ሓይሊ ኣእምሮ ደቂ ሰብን፣ ዓይነት በበይኖም ዝኾኑ ኣታኽልትን ሰራውሮም ዝህቡ ፈውስን ዝመሃረኒ ንሱ እዩ። ብዛዕባ ኣዝዮም ዝተፈልጡ ነገራትን ብዛዕባ ቅድሚኡ ከቶ ዘይተፈልጡ ዝነበሩ ነገራትን ተማሂረ ኣለኹ። ከመይ እታ ህላዌ ንዘለዎ ዘበለ ቅርጺ እትህብ ጥበብ መምህረይ ነበረት። ኣብ ጥበብ በሊሕ ኣእምሮ ዘለዎን ቅዱስን መንፈስን ኣሎ። ንሱ ብባህሪኡ ፍሉይ፣ መንነቱ ብብዙሕ መንገዲ ዝግለጽ፣ ረቂቕ፣ ዝንቀሳቐስ፣ ጽሩይ፣ ንጹህ፣ ርእሱ ዝኸኣለ ፍሉይ፣ ክትወግኦ ዘይትኽእል፣ ሰናይ ዝፈቱ፣ ንቑሕ፣ እምቢ ክትብሎ ዘይትኽእል። ባህርያት ጥበብ፦ ሕያዋይ፣ ፈታዊ ሰብ፣ ዘይልወጥ፣ ርግጸኛ፣ ሳህሮ ዘይብሉ፣ ኩሉ ዝኽእል፣ ንኹሉ ዘርኢ፣ ነቶም ረቂቕ ዝፍጥረቶምን ንጹሃትን በሊሕ ኣእምሮ ዘለዎምን መናፍስቲ ብርቀት ውሽጢ ኣትዩ ዝምርምርን መንፈስ እዩ። ምንቅስቓስ ጥበብ ካብቲ ኣሎ ዝበሃል ምንቅስቓሳት እቲ ዝበለጸ እዩ። ንጽህቲ ስለ ዝኾነት ክሳብ ውሽጢ ኣትያ ንኹሉ ነገር እትመልእ እያ። ንሳ ትንፋስ ሓይሊ ኣምላኽን ካብ ግርማ እቲ ኩሉ ዝኽእል ዝሰረጸት ንጹህ ብርሃንን እያ። ስለዚ ርኹስ ዘበለ ከቶ ናብኣ ክቐርብ ኣይክእልን እዩ። ጥበብ ጩራ ናይቲ ዘለኣለማዊ ብርሃን እያ። እወ፣ ተግባራት ኣምላኽ እተርኢ ጽርይቲ መስትያትን ኣርኣያ ህያውነት ኣምላኽን እያ። ሓንቲ ክንሳ ኩሉ ነገር እትኽእል፣ ንባዕላ ዘይትልወጥ ክንሳ ንኹሉ ነገር ሓድሽ እትገብር፣ ኣብ ኩሉ ወለዶታት ኣብ ነፍሲ ቅዱሳን ሰባት እናሓደረት ኣዕርኽቲ እግዚኣብሔርን ነቢያትን እትገብር ጥበብ እያ። ኣምላክ ከኣ ነቶም ጥበብ ዝሓደሮም ሰባት ካብ ኩሉ ንላዕሊ ኣብሊጹ እዩ ዝፈትዎም። ጥበብ ካብ ጸሓይን ካብ ኩሎም እኩባት ከዋኽብትን ኣዝያ ትጽብቕ። እረ፣ ካብ ብርሃን እኳ ኣዝያ ትጽብቕ። ምኽንያቱ ንብርሃን ቀትሪ ጸልማት ለይቲ ይስዕቦ፣ ንጥበብ ግና ጥፍኣት ከቶ ኣይስዕራን እዩ። ምዕራፍ 8። እንሆ፣ እቲ ብርቱዕ ሓይላ ናብ ኩሉ ገጽ ምድሪ ካብ ጫፍ ክሳብ ጫፍ ይበጽሕ ኣሎ። ንሳ ኸኣ ንኹሉ ነገራት ስርዓቱ ተትሕዞ ኣላ። ሰሎሞን ኣብ ጥበብ ዘለዎ ፍቕሪ። ኣነ ንጥበብ ኣፍቀርክዋ፣ ካብ ንእስነተይ ሒዘ እውን ደለኽዋ፣ መርዓተይ ክገብራ ድማ ተመነኹ። ካብ ጽባቐኣ ዝተላዕለ ድማ ብፍቕራ ተመሰጥኩ። ጥበብ ምስቲ ጐይታ ኵሉ ዝኾነ ዘፍቅራ እግዚኣብሔር ብምንባር ልዑል ንዝኾነ ትውልዳ ተኽብር። ከመይ ንሳ በዅሪ ፍልጠት ኣምላኽ እያ። ኣብ ኵሉ ግብሩ ድማ መጻምዱ ነበረት። ኣብ ህይወት ሃብቲ ኣድላዪ ካብ ኮነ፣ ካብታ ንዅሉ እተንቀሳቕስ ጥበብ ዝዓቢ ሃብቲ የልቦን። ፍልጠት ክህልወካ ጽቡቕ ነገር ካብ ኮነ፣ ካብታ ኣሎ ንዝበሃል ኵሉ መልክዕ ዝሃበት ጥበብ ዝበልጽ ፍልጠት የልቦን። መንፈሳዊ ሓይሊ ትደሊ ካብ ኮንካ፣ መንፈሳዊ ሓይሊ ናይ ዘበለ ኵሉ ገባሪት ጥበብ እያ። ፍትሒ ኮነ ትብዓት፣ ገዛእ ርእስኻ ምግታእ ኮነ ምስትውዓል መበቈሉ ጥበብ እያ። ካብዚ ንላዕሊ ንሰብ ዝጠቕሞ ነገራት ከኣ ከቶ የልቦን። ብዙሕ ተመክሮ ክህልወካ ትደሊ ካብ ኮንካ፣ ናይ ዛንታ ትምህርቲ እትፈልጥ ጥበብ እያ። መጻኢ ኩነታት ምሕባር እትኽእል ከኣ ጥበብ እያ። ንሳ ትርጉም ከቢድ ዘረባን ምፍታሕ ግድላትን ትፈልጥ፣ ነቲ ኣምላኽ መዲብዎ ዘሎ ትምህርትን ተኣምራትን ትፈልጦ፣ እቲ ምንቅስቓስ ታሪኽ ከመይ ኢሉ ከም ዝምዕብልን ትፈልጥ። ስለዚ ኣነ ንጥበብ ምሳይ ክትነብር ናብ ገዛይ ክወስዳ መደብኩ። ከመይ ንሳ ሰናይ ማዕዳ ከም እትህበኒ፣ ኣብ ግዜ ሓዘንን መከራን ከም እተተባብዓኒ ፈሊጠ ኣለኹ። ኣነ ንገዛእ ርእሰይ ከምዚ ኢለ ሓሰብኩ፣ ብጥበብ ምኽንያት ሰባት ኣብ ዝተኣከበሉ ኩሉ ክኸብር እየ። መንእሰይ እኳ እንተኾንኩ፣ ኣረገውቲ ሰባት ከኽብሩኒ እዮም። ኣብ መንበር ፍርዲ በሊሕ ክኸውን እየ። እቶም ኣብ ስልጣን ዘለዉ ሰባት ከኣ ከኽብሩኒ እዮም። ኣነ ስቕ እንተበልኩ፣ ንሳቶም ክዛረብ ክጽበዩኒ እዮም። እንተተዛረብኩ ኸኣ ጽን ኢሎም ክሰምዑኒ እዮም። ሽሕ እኳ ዘረባ እንተኣንዋሕኩ፣ ንሳቶም ብተመስጦ ክሰምዑኒ እዮም። ብምኽንያት ጥበብ ዘይመውት ክኸውን እየ። ኣብቶም ብድሕረይ ዝመጹ ድማ ንዘለኣለም ህያው ኮይነ ክዝከር ክነብር እየ። ኣብ ልዕሊ ህዝብታት ክነግስ እየ። ኣህዛብ ከኣ ክግዝኡኒ እዮም። ጨካናት ነገስታት ስመይ ክለዓል ሰሚዖም ብፍርሂ ክንቅጥቀጡ እዮም። ቅኑዕ ንጉስ እዩ፣ ኣብ ዓውዲ ውግእ ከኣ ጅግና ወተሃደር እዩ እናተባህለ ክንገረለይ እዩ። ናብ ጥበብ ናብ ገዛይ ምስ ተመለስኩ ዕረፍቲ ክረክብ እየ። ከመይ ምስኣ ምዃን ባእሲ የብሉን። ምስኣ ምንባር ሓጎስን ደስታን እምበር ስቓይ የብሉን። ነዚ ነገራት እዚ ብውሽጠይ ምስ ሓሰብክዎ፣ ብኣእምሮይ እውን ምስ ኣሰላሰልክዎ፣ ንጥበብ ምምርዓው ዘይመውት ምዃን ማለት እዩ። ምስኣ ምፍቓር ፍጹም ሓጎስ ምርካብ ማለት እዩ። ብጥበብ ምዕያይ ዘይውዳእ ሃብቲ ምድላብ ማለት እዩ። ምስኣ ብምዃን ተመክሮ ምቕሳም መስተውዓሊ ምዃን ማለት እዩ። ምስኣ ምምይያጥ ምርኡይ ምዃን ማለት እዩ ኢለ ደምደምኩ። ሽዑ ንጥበብ ክምርዓዋ መደብኩ። ገና ቆልዓ ከለኹ ብተፈጥሮይ ጽቡቕ ተውህቦ ነበረኒ። ንዕድለይ ከኣ ሕያወይቲ ነፍሲ በጽሓትኒ። እባ ደኣ ሕያዋይ ስለ ዝነበርኩ፣ ኣብኡ ንኽሓድር ዘይተመራስሐ ሰብነት ተዋህበኒ። እንተኾነ ኣምላኽ እንተዘይዓዲሉኒ፣ ጥበብ ክትህልወኒ ከም ዘይትኽእል ተገንዘብኩ። ጥበብ ክህበኒ ዝኽእል በይኑ እግዚኣብሔር ከም ዝኾነ ምፍላጥ ንገዛእ ርእሱ ምልክት ምስትውዓል ነበረ። ምእንትዚ ናብ እግዚኣብሔር ጸለኹ፣ ከምኡ እውን ለመንክዎ። ብምሉእ ልበይ ከኣ ከም ዝስዕብ በልኩ። ምዕራፍ 9። ሰሎሞን ጥበብ ንምርካብ ጸለዮ። ኦ ኣምላኽ ኣቦታተይ፣ ምሕረት ዝመልኣካ ጐይታ፣ ንኹሉ ነገር ብቓልካ ዝፈጠርካ፣ ኣብ ልዕሊ ኩሉ ፍጥረት ንኽግዛእ ንሰብ ብጥበብካ ዝፈጠርካዮ፣ ንዓለም ብቕንዕናን ብቕድስናን ክመሓደር፣ ከምኡውን ብዘይ ኣድልዎ ንኽፈርድ ዝሸምካዮ፣ ነታ ኣብ ጥቓ ዝፋንካ ተቐሚጣ ዘላ ጥበብ ሃበኒ። ኣብ መንጎ ኣገልገልትኻ ኣውጺኻ ኣይትደርብየኒ። ከምቲ ኣደይ ባርያኻ ዝነበረት፣ ኣነ እውን ባርያኻ እየ። ኣነ ድኹምን ሓጺር ዕድመን ዘለዎን ሰብ እየ። ብዛዕባ ሕግን ፍርድን ዘሎኒ ርድኢት ድማ ውሑድ እዩ። ሓደ ከም ሰብ መጠን እኳ ፍጹም እንተኾነ፣ ብዘካ እታ ካባኻ እትመጽእ ጥበብ ኣብ ቁጽሪ ኣይኣቱን እዩ። ኣብ ልዕሊ ህዝብኻ እስራኤል ንጉስ ክኸውን፣ ኣብ ኣወዳትን ኣዋልድን ደቅኻ እውን ክፈርድ ዝሓረኻኒ ንስኻ ኢኻ። ኣብቲ ቅዱስ እምባኻ ቤት መቕደስ ክሃንጽ፣ ኣብታ ከም ቤትካ ዝኾነት ከተማ ኢየሩሳሌም ከኣ መሰውኢ ክሰርሕ ዝነገርካኒ ንስኻ ኢኻ። እዚኣ ድማ ናይታ መጀመርታ ባዕልኻ ዘዳለኻያ ኣብ ሰማያት ዘላ ቤት መቕደስ ምሳሌ እያ። ጥበብ ምሳኻ ስለ ዝኾነት፣ ንኹሉ ተግባራትካ ትፈልጦ እያ። ንዓለም ክትፈጥር ከለኻ ምሳኻ ነበረት። እንታይ ከም ዘሐጉሰካ ትፈልጥ እያ። እቲ ቅኑዕን ምስ ትእዛዝካ ዝሰማማዕ ኣየናይ ከም ዝኾነን ትፈልጥ እያ። ምሳይ ኮይና ክትሰርሕን ኣነ ድማ እቲ ዘሐጉሰካ እንታይ ከም ዝኾነ ምእንቲ ክመሃርን፣ ንጥበብ ካብቲ ቅዱስ ዝኾነ ሰማያትን ካብቲ ግርማ ዝመልኦ ዝፋንካን ናባይ ስደዳ። ንሳ ንኹሉ ነገር ትፈልጥን ትርድኦን እያ። ኣብቲ ዝገብሮ ኩሉ ብፍልጠት ክትመርሓኒ እያ፣ ክብራ ድማ ክሕልወኒ እዩ። ሽዑ ንህዝብኻ ብቕንዕና ክፈርድ እየ፣ ኣብ ዝፋን ኣቦይ ንኽቕመጥ ከኣ ብቑዕ ክኸውን እየ። ተግባረይ ከኣ ቅቡል ክኸውን እዩ። ሓሳባት እግዚኣብሔር ክፈልጥ ዝኽእል ሰብ እንታዋይ እዩ? ፍቓድ ኣምላኽ ክፈልጥ ዝኽእል ሰብ ከ መን እዩ? ከመይ ምፍልሳፍ መዋቲ ሰብ ከንቱ እዩ፣ መደባትና ኸኣ ብዙሕ ግዜ ፈራሳይ እዩ። እቲ ፈራሲ ሰብነት ንነፍሲ ይኸብዳ። እዚ መሬታዊ ድኳን እዚ ከኣ ነቲ ዝሓስብ ኣእምሮ ጾር ይኾኖ። ኣብ ልዕሊ ምድሪ እንታይ ከም ዘሎ ንምፍላጥ ኣዝዩ ይኸብደና። ነቲ ኣብ ጥቓና ዘሎ ንምፍላጥ እኳ ብዙሕ የጽዕረና። ነቲ ኣብ ሰማያት ዘሎ ደኣ ከቶ መን ክፈልጦ ይኽእል? ንስኻ ጥበብ ንዝሃብካዮን ቅዱስ መንፈስካ ካብ ላዕሊ ዝሰደድካሉ እንተዘይኮይኑ፣ ንሓሳብካ ዝፈልጦ ሓደ እኳ የልቦን። በዚ መንገዲ እዚ ድማ ኣብ ምድሪ ዘለዉ ሰባት በታ ቅንዕቲ መንገዲ ከም ዝመላለሱ ኮኑ። እንታይ ከም ዘሐጉሰካ ድማ ተምሃሩ። ብጥበብ ተሓልዮም እውን ደሓኑ። ምዕራፍ 10። ጥበብ ንኣዳም ተበጀወቶ። ጥበብ ነቲ ኣቦ ኩሉ ዓለም ዝኾነ መጀመርታ ፍጡር በይኑ ኣብ ዝተፈጠረሉ እዋን ሓለወቶ። ካብ ኩሉ ግብሪ ሓጢኣቱ ድማ ኣድሓነቶ። ነቲ ኣብ ምድሪ ዘሎ ኩሉ ነገር ክእዘዝ ከኣ ጽንዓት ሃበቶ። ቃየል ንጥበብ ሓደገ። እንተኾነ ሓደ ቅድስና ዝረሓቖ፣ ብቁጥዓ ዓዊሩ ንጥበብ ዝሓደጋ ሰብ ድማ ነበረ። ንሱ ብቁጥዓ ንሓዉ ብምቕታሉ ንገዛእ ርእሱ ኣጥፍአ። ጥበብ ንኖህ ኣድሓነቶ። ምድሪ ብሰሪ ሓጢኣት እቲ ሰብ እቲ ብማይ ኣይሂ ክትዕለቕለቕ ከላ፣ ጥበብ ንሓደ ጻድቕ ሰብ መርሓቶ። ብዕንጨይቲ ብዝተሰርሐት ጃልባ ገይራ ድማ ኣድሓነቶ። ጥበብ ንኣብርሃም ሓገዘቶ። ሓደ እዋን ህዝብታት በቲ ክፉእ ዕላማኦም ክፍኣት ንኽገብሩ ተሰማሚዖም ሕንፍሽፍሽ ምስ ኣተዎም ተዓናቒፎም ነበሩ። ጥበብ ሓደ ቅኑዕ ሰብ ረኸበት። ኣብ ቅድሚ ኣምላኽ ከኣ ኣበር ዘይብሉ ጻድቕ ምእንቲ ክኸውን ሓለወቶ። ሽሕ እኳ ንወዱ ኣዝዩ የፍቅሮ እንተነበረ፣ ንኣምላኽ ክእዘዝ ጽንዓት ሃበቶ። ጥበብ ንሎጥ ኣድሓነቶ። እቶም ካብ እግዚኣብሔር ዝረሓቑ ህዝቢ ክድምሰሱ ከለዉ፣ ጥበብ ንሓደ ጻድቕ ሰብ ኣድሓነቶ። ካብ ሰማይ ዝዘነበ ሓዊ ነተን ሓሙሽተ ከተማታት ክህምኸን ከሎ፣ ንሱ ደሓነ። ናይ ክፍኣቶም መርኣያ ክሳብ ሎሚ ኣሎ። ምድሮም ቀጺሉ ዝተክኽ ምድረ በዳ እዩ። ኣታኽልቶም ድማ ከቶ ዘይእረ ፍረ እዩ ዘፍሪ። ናይታ ብዘይምእማና ጨው ኮይና ዝተረፈት ሓወልቲ ድማ ኣብኡ ኣሎ። ህዝቢ እተን ከተማታት እቲኣተን ንጥበብ ስለ ዝነዓቑ፣ ንጌጋ ካብ ቅኑዕ ፈልዮም ክነግሩ ከኣ ዘይክእሉ ሰባት እዮም። ኣብ ልዕሊ እዚ ብዕሽነት ይነብሩ ከም ዝነበሩ ዘረድእ ዑና ከተማታቶም ጸኒሑና ኣሎ። ስለዚ እቲ ውድቀቶም ከቶ ክርስሳዕ ኣይከኣልን እዩ። ጥበብ ግና ነገልገልታ ካብ ጥፍኣት ኣድሓነቶም። ጥበብ ንያዕቆብ ከም ዝተበጀወቶ። ሓደ እዋን ሓደ ጻድቕ ሰብ ካብ ቁጥዓ ሓዉ ክሃድም ነበሮ። ጥበብ ድማ ብቕኑዕ መገዲ መርሓቶ። ንሳ መንግስቲ ኣምላኽ ኣርኣየቶ፣ ብዛዕባ ቅዱስ ነገር ክፈልጥ ድማ ኣእምሮ ሃበቶ። ብኹሉ ዕዮኡ ዕዉትን ኣዝዩ ሃብታምን ከም ዝኸውን ገበረቶ። ጨቆንቱ ብህርፋን ነቲ ዝነበሮ ክሃድንዎ ምስ ተላዕሉ፣ ጥበብ ምስኡ ደው በለት፣ ሃብታም እውን ገበረቶ። ካብቶም ንኸጥፍእዎ ኣድብዮም ዝጽበዩ ዝነበሩ ጸላእቱ ኣድሓነቶ። ንሳ ኣብቲ ብርቱዕ ውግእ ዓወት ሃበቶ። ስለዚ ድማ ንሱ ንኣምላኽ ምግልጋል እንተዘይኮይኑ ካልእ ነገር ንሰብ ከጽንዖ ዝኽእል ከም ዘየልቦ ተረድአ። ጥበብ ንዮሴፍ ከም ዘድሓነቶ። ሓደ እዋን ሓደ ጻድቕ ሰብ ንባርነት ተሸጠ፣ ግናኸ ጥበብ ኣይገደፈቶን። ንሳ ካብ ሓጢኣት ሓልያ ኣድሓነቶ። ናብ ቤት ማእሰርቲ ምስኡ ወረደት። ኣብቲ መንግስቲ ዝለዓለ ስልጣን ክሳብ እትህቦን ኣብ ልዕሊ እቶም ሓደ እዋን ዝጭቁንዎ ዝነበሩ ህዝቢ ገዛኢ ክሳብ እትገብሮን ድማ ከቶ ኣይሓደገቶን። ነቶም ብሓሶት ዝኸሰስዎ ኸኣ ኣሳጥሓቶም፣ ንሓዋሩ ዝነብር ክብሪ እውን ሃበቶ። ጥበብ ንእስራኤላውያን ካብ ግብጺ መሪሓ ኣውጻቶም። ጥበብ ሓደ እዋን ንጹሃትን ቅዱሳንን ዝኾኑ ህዝቢ ካብቶም ጨቆንቶም ዝኾኑ ህዝቢ ሓራ ኣውጻቶም። ኣብ ሓደ ኣገልጋሊ እግዚኣብሔር ሓደረት። ድንቅን ተኣምራትን እናገበረ ድማ ኣብ ቅድሚቶም ዘፍርሑ ነገስታት ደው ከም ዝብል ገበረቶ። ነቶም ቅዱሳን ህዝቢ ዓስቢ ጻዕሮም ሃበቶም። ብዘደንቕ መገዲ መርሓቶም። ብመዓልቲ ጽላል፣ ብለይቲ ድማ ዝነዱ ብርሃት ከዋኽብቲ ኮነትሎም። በቲ ዓሚቕ ማይ ዘለዎ ቀይሕ ባሕሪ መርሓቶም። ንጸላእቶም ግና ኣስጠመቶም። ሬስኦም ተገፊዑ ናብ ገምገም ባሕሪ ከም ዝወጽእ እውን ገበረቶም። ስለዚ ጻድቃን ነቶም ካብ እግዚኣብሔር ዝረሓቑ ህዝቢ ዘመትዎም፣ ንቅዱስ ስምካ ዝግባእ መዝሙር ዘመሩ። ብሓይልኻ ስለ ዘድሓንካዮም ብሕብረት ኣመስገኑኻ። ከመይ ጥበብ ነቶም ክእለት ዘረባ ዘይብሎም ኣፍ እያ፣ ህፃናት እውን ከይተረፈ ኣጥሪዮም ከም ዝዛረቡ እትገብር እያ። ምዕራፍ 11። ጥበብ ንእስራኤላውያን ኣብ ምድረ በዳ መርሓቶም። ጥበብ ብኢድ ሓደ ቅዱስ ነቢይ ንህዝቢ እስራኤል ዓወት ኣምጻእትሎም። ሓደ ሰብ እኳ ተቐሚጥዎ ብዘይፈልጥ ምድረ በዳ ሰንጢቖም ሓለፉ። ሰብ ረጊጽዎ ኣብ ዘይፈልጥ ድንኳኖም ተኸሉ። ንተቐናቐንቶም ክቃወምዎም ከኣሉ። ንጸላእቶም ድማ ብውግእ ጸርገፍዎም። ኦ ጐይታ፣ ህዝብኻ ምጸምኡ ናባኻ ኣወዩ። ንስኻ ድማ ካብ ጸሊም ከውሒ ማይ ኣፈልፈልካሎም። እወ፣ ካብ ተሪር እምኒ ዝወጸ ማይ ሰትዮም ረወዩ። እቲ ኣብ ጸላእቶም ዝወረደ መዓት ንዓኣቶም ኣብ ግዜ ጸገሞም ብረብሖም ኮነ። መቕጻዕቲ ግብጻውያን። ህጻናት ክሕረዱ ከም ዘለዎም ምስ ኣወጁ፣ ነቲ ከየቋረጸ ዝውሕዝ ርብኦም ብምዝራግን ደም ከም ዝዕለስ ብምግባርን ቀጻዕካዮም። ንጸላእቶም ከመይ ጌርካ ከም ዝቐጻዕካዮም ምእንቲ ክትርድኦም፣ ንህዝብኻ ኣብ ምድረ በዳ ብጽምኢ ከም ዝሕለሉ ገበርካዮም። ብዘይተጸበይዎ ግዜ ኸኣ ብዙሕ ማይ ሃብካዮም። ሽሕ እኳ ምእንቲ ክመሃሩ ኢልካ ብፍቕሪ እንተገበርካዮም፣ ንህዝብኻ ብብርቱዕ ፈተና ኣሕለፍካዮምን ቀጻዕካዮም። እዚ ኸኣ ነቶም እኩያት ህዝቢ ብቁጥዓኻ ዝፈረድካዮም ከመይ ጌርካ ከም ዘሳቐኻዮም ኣረድኦም። ንስኻ ንህዝብኻ ከምቲ ኣቦ ንደቁ ምእንቲ ክምህሮም ኢሉ ዝፍትኖም ፈተንካዮም። ጸላእቶም ጨካን ንጉስ ኮይንካ ፈረድካዮምን ቀጻዕካዮምን። ኣብ ጥቓ ህዝብኻ ዝነብሩ ይኹኑ ካብኣቶም ርሒቖም ዝነብሩ ኩሎም ተሳቐዩ። ከመይ ሓዘኖም ድርብ ነበረ። ነቲ ኣቐዲሙ ዝበጽሖም እናዘከሩ ከኣ ይጉህዩ ነበሩ። ኦ ጐይታ፣ እቲ መቕጻዕቶም ንረብሓ ህዝብኻ ከም ዝኾነ ምስ ረኣዩ፣ እዚ ናትካ ተግባር ምዃኑ ኣስተውዕሉ። ግብጻውያን ነቲ ነዊሕ እዋን ይገብር ህጻን ከሎ ናብ ግዳም ተደርብዩ ዝነበረ ሰብኣይ ነጺጎምዎ ነበሩ። ኩነታት ተለዊጡ ምስ ረኣዩ ግና ብእኡ ክግረሙ ጀመሩ። እቲ ቁኑዕ ከምቲ ናታቶም ብጽምኢ ኣይተሳቐየን። ብኽፍኣቶምን ብዕሽነቶምን ሰሓቱ። ኣእምሮ ንዘይብሎም ኣትማንን ንዝጽየፉ እንስሳታትን ክሰግዱ ጀመሩ። በዚ ምኽንያት እዚ ድማ ንስኻ ኣእምሮ ብዘይብሎም ኣእላፋት እንስሳታት ቀጻዕካዮም። በዚ ኸኣ እቲ ብሓጢኣት ዝመጽእ መቕጻዕቲ ነቲ ሓጢኣት ከም ዝመስል መሃርካዮም። ኦ ጐይታ፣ እቲ ኹሉ ዝኽእል ሓይልኻ ካብ ኢሚንት ነዚ ዓለም እዚ ፈጠርካዮ። ነዞም ህዝቢ እዚኦም ክትቀጽዕ ድማ ማእለያ ዘይብሎም ግድላትን ጨካናት ኣናብስትን ብምስዳድ ብቐሊሉ ክትቀጽዖም ምኸኣልካ ኔርካ። በፍንጭኦም ሓዊ ዝውንጭፉ ወይ ብብርቱዕ ብምድሃይ ጨናዊ ዝኾነ ደመና ትኪ ክሰዱ ዝኽእሉ ወይ ካብ ዓይኖም ሓዊ ክትኩሱ ዝኽእሉ ሓደስትን ዘሰንብዱን እንስሳታት ክትፈጥር ምኸኣልካ ኔርካ። ነዞም ህዝቢ እዚኦም ምእንቲ ክጻብእዎምን ክቐትልዎምን ዘይኮነስ፣ ንዕኦም ርእዮም ጥራይ ብፍርሃት ከም ዝሞቱ ንኽገብርዎም፣ ከምዚኣቶም ዝኣመሰሉ እንስሳታት ምፈጠርካ ኔርካ። እዚ ግና ኣድላዪ ኣይነበረን። ብቕኑዕ ፍርድኻ ክትሰጎምን በታ ዝነኣሰት ሓይልኻ ብሞት ክትወቕዖምን ምኸኣልካ ኔርካ። ንስኻ ግና ንኹሉ ብዓቐንን ብቑጽሪ ብሚዛን ክትገብሮ ሓረኻ። ኣምላኽ ሓያልን መሓርን እዩ። ነቲ ዓብዪ ሓይልኻ ኣብ ዝኾነ ግዜ ክተርእዮ ትኽእል ኢኻ። ኣብ ቅድሚኡ ደው ክብል ዝኽእል ድማ ሓደ እኳ የልቦን። ከመይ ኣብ ቅድሜኻ ዓለም ብምልኡ ከምታ ክትምዘን ዘይትኽእል ሓንቲ ፍረ ሑጻን ከምታ ኣብ ሚዛን እትዓልብ ገፈልን ብወጋሕታ እትረአ ሓንቲ ነጥቢ ዛዕዛዕታን እዩ። ንስኻ ዝኾነ ነገር ክትገብር እትኽእል ሓያል ኢኻ። እንተኾነ ግዳ ንኹሉ ብዓይኒ ምሕረት ኢኻ እትጥምቶ። ንሓጢኣትና ሸለል እትብሎ እሞ ምእንቲ ክንንሳሕ ግዜ ትህበና። ነቲ ዘሎ ኩሉ እትፈቱ ኢኻ። ኣብቲ ባዕልኻ ዝፈጠርካዮ ንሓደ እኳ ኣይትጸልእን ኢኻ። እንተ ዘይትደልዮ ኔርካ፣ ብቕድሙ እውን ኣይምፈጠርካዮን ኔርካ። ንስኻ እንተ ዘይትፈቅድ፣ ክህሉ ዝኽእል ነገር ኣይምሃለወን። ንስኻ እንተ ዘይፈጠርካዮ፣ ክነብር ዝኽእል ሓደ ነገር እኳ ኣይምሃለወን። ኦ ጐይታ፣ ኩሉ ናትካ ስለ ዝኾነ፣ ክነብር ዝፈቐድካሉ ንስኻ ኢኻ። ንስኻ ኸኣ ህይወት ንዘለዎ ኩሉ እተፍቅር ኣምላኽ ኢኻ። ምዕራፍ 12። ኣብ ነፍሲ ወከፍ እቲ ህያው መንፈስካ ኣሎ። ስለዚ ኦ ጐይታ፣ ነቶም ሕጊ ዘፍርሱ በብቑሩብ ትእርሞም፣ እወ፣ ካብ ክፍኣት ናጻ ኮይኖም ምሉእ እምነቶም ኣባኻ ምእንቲ ክወድቁ፣ በየናይ መንገዲ ይሓጥኡ ከም ዘለዉ እናዘከርካ ተጠንቅቖም። ሓጢኣት ከነኣናውያን። ነቶም ጥንቲ ኣብታ ቅድስቲ ምድሪ ዝነብሩ ዝነበሩ ህዝብታት ዘጸይፍ ተግባርን ዘይቅዱስ ኣምልኾን ስራይን የዘውትሩ ስለ ዝነበሩ ትጸልኦም ነበርካ። ንሳቶም ብዘይ ምሕረት ህጻናት ይሓርዱ ነበሩ። ክስውኡ ከለዉ ድማ ስጋ ሰብ ብምብላዕን ደም ሰብ ብምስታይን የብዕሉ ነበሩ። እዚ ብሕቡእ ዝግበር ኣምልኾ ባዕዲ እዩ ዝነበረ። በዚ ወለዲ ነቶም ንገዛእ ርእሶም ክከላኸሉሎም ዘይክእሉ ደቆም ይሓርድዎም ነበሩ። ስለዚ ነዞም ህዝቢ እዚኦም ኣቦታትና ክድምስስዎም ፍቓድካ ነበረ። ስለዚ ድማ እታ ንስኻ ካብ ኩሉ ምድርታት ዝበለጸት ክብርቲ ምድሪ እያ ኢልካ ዝሓረኻያ ንህዝብኻ ምችእቲ ዓዲ ኮነቶም። እዚ ኩሉ ግና ነቶም ጸላእቲ ህዝብኻ ሰብ ስለ ዝኾኑ ምሕረት ገበርካሎም። በብቑሩብ ምእንቲ ክትድምስሶም ድማ ቀቅድሚ ሰራዊት ህዝብኻ ዕስለ ዕኮት ፈነኻሎም። ነዞም መምለኽቲ ጣኦት ዝኾኑ ህዝብታት በቶም ቅኑዓት ኣብ ውግእ ከም ዝድምሰሱ ክትገብሮም ምኸኣልካ ኔርካ። ብኣራዊት ምድሪ ወይ ብሓንቲ ትእዛዝ ከም ዘይነብሩ ክትገብሮም ክእለት ኔሩካ። ኣብ ክንድዚ ግና ምእንቲ ክንስሑ ዕድል ክትህቦም ፈተኻ። ሽሕ እኳ ካብቲ መበቆል ክፍኣት ዝመጹ እንተኾኑ፣ ኣብ ግዜ ልደቶም ጀሚሮም እውን እኩያት እንተነበሩ፣ መገዲ ክፍኣቶም ዘይሓደጉን ዘይልውጡን ምዃኖም እኳ እንተፈለጥካ፣ ፍርድኻ ቀስ ብቐስ ክኸውን ደለኻ። ካብ መጀመርታ እውን ህዝቦም ብምልኦም ርጉም ነበረ። ሽሕ እኳ ብሓጢኣቶም እንተዘይቀጻዕካዮም፣ ትፈርሖም ስለ ዝነበርካ ኣይኮንካን። ኣምላኽ ልዑል እዩ። ነዞም እኩያት ህዝቢ እዚኦም ዝፈጠርካዮም ንስኻ ኢኻ። ክተጥፍኦም ከለኻ እውን እንታይ ኢኻ ዝገበርካ ክብለካ ወይ ንፍርድኻ ክቃወም ዝኽእል ሓደ እኳ የልቦን። ነዚ ብምግባርካ ክኸሰካ ዝኽእል ወይ ክጣበቐሎም ዝኽእል ሓደ እኳ የልቦን። ንኹሉ ዝሓሊ ብዘይካኻ ካልእ ኣምላኽ የለን። ስለዚ ኣሰራርሓይ ቅኑዕ እዩ እናበልካ ንርእስኻ ከተመጻድቕ ኣብ ትኸዶ የብልካን። ኣብ ምድሪ ድማ እዞም ህዝቢ እዚኦም ብዘይግባእ እዮም ተቐጺዖም ኢሉ ክኸሰካ ዝኽእል ገዛኢ ወይ ንጉስ የልቦን። ንስኻ ጻድቕ ኢኻ፣ ንኹሉ ነገር ድማ ብጽድቂ ኢኻ እትገዝኦ። ኣብ ሓይልኻ ብምትእምማን ክቕጻዕ ንዘይግብኦ ሰብ ቀጺዕካ ኣይትፈልጥን። ጽንዓትካ መበቆል ፍትሒ እዩ። ኣብ ልዕሊ ኩሉ ጐይታ ስለ ዝኾንካ ኸኣ ኩሉ ብምሕረትካ ተኣልዮ። ሰባት ንሓይልኻ ክጠራጠርዎ ምስ ጀመሩ ሓይልኻ ተርኢ። ሓያል ምዃንካ ፈሊጡ ዝኽሕደካ ድማ ትቐጽዖ። ሽሕ እኳ ፍጹም ሓይሊ እንተ ኣለካ፣ ምሕረት ዝመልኣካ ፈራዲ ኢኻ። ኣብ ዝደለኻዮ እዋን ክትቀጽዓና ምኸኣልካ ኔርካ። እንተኾነ ዓብዪ ትዕግስቲ ብምዝውታር ኢኻ እተመሓድረና። በቲ ዝገበርካዮ ነገራት ሰብ ቅኑዕን ሕያዋይን ሕያዋይ ክኸውን ከም ዝግብኦ ንህዝብኻ ምሂርካ ነበርካ። ንህዝብኻ ድማ ካብ ሓጢኣቶም ከም ዝንስሑ ብምግባር ዓብዪ ተስፋ ሃብካዮም። ጸላእቲ ህዝብኻ ሽሕ እኳ ንሞት ዝተገብኡ እንተነበሩ፣ መገዲ ሓጢኣቶም ሓዲጎም ምእንቲ ክምለሱ ዕድል ሃብካዮም። ክትቀጽዖም ከለኻ ድማ ዓብዪ ትዕግስትን ጥንቃቐን ኣርኣኻ። ንህዝብኻ ግና ሽሕ እኳ ምስ ኣቦታቶም ቃል ኪዳን ጌርካ እንተነበርካ፣ ሰናይ ነገር ክትገብረሎምን ተስፋ ሂብካዮም እንተነበርካ፣ ብጽኑዕ ፈረድካዮም። ንሕና ንኻልኦት ክንፈርድ ከለና፣ ምሕረትካ እንዳሰላሰልና ምእንቲ ክንፈርድ፣ ክንፈርድ ከለና ኸኣ ምሕረት ክንረክብ ምእንቲ ክንትስፎ ንዓና ቀጻዕካና። ጸላእትና ግና 10,000 ግዜ ዕጽፊ ጌርካ ቀጻዕካዮም። መቕጻዕቲ ግብጻውያን። ስለዚ ድማ ነቶም ብሓቂ ብኽፍኣትን ዝነብሩ ዝነበሩ ዕቡዳት ኣሳቐኻዮም። እወ፣ በቶም ዝሰግዱሎም ዝነበሩ ዘሰንብዱ ነገራት ጌርካ ኣሳቐኻዮም። ንሳቶም ካብ ሓቂ ኣዝዮም ዝረሓቑን ነቶም ዝጽየፉን ዘሰንብዱን እንስሳታት ዝሰግዱ ነበሩ። ንሳቶም ከምቶም ንኣሽቱ ኣእምሮ ዘይብሎም ቈልዑ ብቐሊሉ ተጋግዮም ነበሩ። ስለዚ ድማ ንስኻ ብዕሽነቶም ቀጻዕካዮም፣ ፍርድኻ ድማ ልክዕ ከም ዕቡዳት ህጻናት ገበሮም። እቲ መቕጻዕቲ ቀሊል ነበረ፣ ግናኸ እቶም ነዚ ከምዚ ዝኣመሰለ መጠንቀቕታ ዘየቕለብሉ፣ ነቲ መስፈር ክብደት ፍርዲ ኣምላኽ ክቕበሉ ዝተገብኡ እዮም። ምስቶም ኣምለኽቲ እዮም ኢሎም ዝግምትዎ ዝነበሩ ፍጡራት ምስ ተቐጽዑ፣ ኣዝዩ መሪርዎም ተስፋ ቆረጹ። ሓቀኛ ኣምላኽ ከኣ እቲ ኩሉ ግዜ ምቕባል ኣብይዎም ዝነበሩ ከም ዝኾነ ተገንዘቡ። በዚ ኸኣ እዩ እቲ ዝበርትዐ መቕጻዕቲ ኣብኣቶም ዝወረደ። ምዕራፍ 13። ንፍጡር ኣብ ምምላኽ ዘሎ ዕሽነት። ንኣምላኽ ዘይፈልጡ ዘበሉ ኩሎም ናይ ብሓቂ ዓያሹ እዮም። እዞም ሰባት እዚኣቶም ነቲ ኣብ ከባቢኦም ዘሎ ጽቡቕ ነገራት ይርእይዎ፣ ነቲ ህያው ኣምላኽ ግና ክርእይዎ ኣይከኣሉን። ነቶም ንሱ ዝፈጠሮም ይፈልጥዎም፣ ንፈጣሪኦም ግና ኣይፈልጥዎን። ኣብ ክንድኡ ድማ ነዚ ዓለም እዚ ዘመሓድርዋ ኣማልኽቲ ሓዊ ወይ ንፋስ ወይ ኣውሎ ንፋስ ወይ ዝቖዱ ከዋክብቲ ወይ ማዕበል ውሒዝ ማይ ወይ ኣብ ሰማይ ዘለዉ ብርሃናት እዮም ኢሎም ይሓስቡ። ሰባት ብጽባቐ እዞም ነገራት እዚኣቶም ስለ ዝተሓጐሱ ኣማልኽቲ ክኾኑ ኣለዎም ኢሎም ሓሰቡ። ግናኸ እዞም ነገራት እዚኣቶም ጐይታ ከም ዘለዎም ክፈልጡን ጐይትኦም ከኣ ካብዞም ነገራት እዚኣቶም ኣዝዩ ከም ዝዓቢ ክርድኡ ነይርዎም። ከመይ ናይ ኩሉ ጽባቐ ፈጣሪ ንሱ እዩ። ንዓኣቶም ዝፈጠሮም ድማ ንሱ እዩ። ሰባት ብናይዞም ነገራት እዚኣቶም ሓይልን ተግባርን ዝድነቑ ካብ ኮኑ፣ እቲ ንዓኣቶም ዝሰርሐ ድማ ኣዝዩ ዝበለጸ ሓይሊ ከም ዘለዎ ንዓኣቶም ብምርኣይ ክርድኡ ነይርዎም። ንሕና ፍጥረት ክሳብ ክንደይ ሰፊሕን ጽቡቕን ምዃኑ እንርዳእ እንተ ደኣ ኮይንና፣ ብተመሳሳሊ ኸኣ ብዛዕባ እቲ ፈጣሪ ክንመሃር ኣሎና። ግናኸ ነዞም ሰባት እዚኣቶም ብዙሕ ክንፈርደሎም ኣይንኽእልን ኢና። ምናልባሽ ንኣምላኽ እናደለይዎ ክረኽብዎ እውን እናተመነዩ ክረኽብዎ ኣይከኣሉን ይኾኑ። ተግባራት እግዚኣብሔር ኣብ ዙርያኦም ስለ ዘለዉ፣ እዞም ሰባት እዚኣቶም ቀጺሎም እዮም ዝመራመሩ። እቶም ዝርእይዎም ነገራት ኣዝዮም ጽቡቓት ስለ ዝኾኑ ኸኣ ኣማልኽቲ ክኾኑ ኣለዎም ኢሎም ይኣምንዎም ኣለዉ። ሕጂ እውን እንተኾነ እዞም ሰባት እዚኣቶም ዘመኻንይዎ የብሎምን። ባህሪ ናይ ስነ ፍጥረት ከመዛዝን ዝኽእል ኣእምሮ እንተ ደኣ ኣልይዎም፣ ነቲ ጐይታ ኩሉ ፍጥረት ዝኾነ ከመይ ኢሎም ምርካቡ ሰኣኑ? ናብ ጣኦት ምስጋድ ዕሽነት እዩ። እቶም ተስፍኦም ኣብቶም ህይወት ዘይብሎም ነገራት ዝገብሩ፣ ብኢድ ሰብ ብወርቅን ብሩርን ኣብ ዝተገብሩ ስእልታት እንስሳታትን ወይ ቅድሚ ነዊሕ ዓመታት ብወሓለታት ኣብ ዝተቐርጸ ገለ ውዳቕ እምንን ዝሰግዱ ሰባት ግና ካብ ኩሎም ኣዝዮም ሕሱራት እዮም። ሓደ ወሓለ ጸራቢ ዕንጨይቲ ምናልባሽ ንምጽራቡ ጥዑም ዝኾነ ኦም ደልዩ ይቖርጽ። ብጥንቃቐ ድማ ነቲ ቅራፉ ይቖልጦ። ድሕርዚ ውሕልነት ብዝመልኦ ኢዱ ገይሩ ኣብ ጥቕሚ ዝውዕል ሓደ ኣቕሓ ይገብር። እቲ ዝተረፈ ቁርጽራጽ ድማ ይወስዶ እሞ ንመብሰሊ መግቢ ኣብ ሓዊ ዝነድድ ዕንጨይቲ ገይሩ ይጥቀመሉ። ኣብኡ ኮፍ ኢሉ ድማ ክሳብ ዝጸግብ ይበልዕ። ካብቲ ዝድርበ ንገለ ነገር ዘይጠቅም ቁራጽን ጠዋይን ዓይነታት ዝመልኦን ወሲዱ ኣብቲ ዝዘናግዐሉ እዋን ብመልሓጊ ብጥንቃቐ ይቖርጾ። ጽቡቕ ቅርጺ ምስ ኮነ ኸኣ ምስሊ ሰብ ወይ ምስሊ ገለ ጥቕሚ ዘይብሎም እንስሳታት ይህቦ። ዝጎደለ እንተሎ እናመላለአ ንኹሉ ብቐይሕ ሕብሪ ይቐብኦ። ብድሕርዚ ኣብቲ መንደቕ ምቹእ ቦታ የዳልወሉ። ብሓጺን ብዝተሰርሐ ሽካል ገይሩ ኸኣ ኣብ መንደቕ ይሸኽሎ። ከይወድቕ ይጥንቀቐሉ። ከመይ ጣኦት ምዃኑን ንገዛእ ርእሱ ክሕግዝ ስለ ዘይክእልን ሓጋዚ ከም ዘድልዮ ይፈልጥ እዩ። ብዛዕባ ሓዳሩን ደቁን ጥሪቱን ናብዚ ህይወት ዘይብሉ ነገር ክጽሊ ግና ኣይሓፍርን። ድኹም እዩ። ካብኡ ያኢ ጥዕና ክረክብ ግና ናብኡ ይጽሊ። ምዉት እዩ። ህይወት ንምርካብ ግና ናብኡ ይጽሊ። ተመክሮ የብሉን። ሓገዝ ንምርካብ ግና ናብኡ ይጽሊ። ከሳጉም ኣይክእልን እዩ። ዕዉት ጉዕዞ ምእንቲ ክኾነሉ ግና ናብኡ ይጽሊ። ኣብ ኣእዳዉ ሓይሊ የብሉን። ግናኸ ኣብ ንግዱን ገንዘብ ከም ዝረክብ ንኽገብሮን ኣብ ኩሉ ዕዮኡን ምእንቲ ክሕግዞ ናብኡ ይጽሊ። ምዕራፍ 14። ብዕንጨይቲ ዝተሰርሐ ጣኦትን መርከብ ኖህን። ከምኡውን ሓደ ዘናውጽ ማዕበል ኣብ ዘለዎ ባሕሪ ክጓዓዝ ዝዳሎ ሰብ ምእንቲ ከድሕኖ ብቑራጽ ዕንጨይቲ ንዝተሰርሐ ጣኦት ይልምኖ። እንተኾነ እቲ ቁራጽ ዕንጨይቲ እቲ ካብታ ጾይራታ ዘላ መርከብ እኳ ኣዝዩ ዝነኣሰን ዝሓመቐን እዩ። ሓደ ድሌት ረብሓ ዘለዎ ሰብ ነዛ መርከብ እዚኣ ሰኣላ። ጥበብ ከኣ ክኢላ ጸራቢ ዕንጨይቲ ኮይና ሰራሓታ። እንተኾነ ኦ ኣቦ፣ ሓለዋኻ እዩ እሞ ዝዝውራ፣ እወ፣ ብማዕበል ባሕሪ ብደሓን ከም እትሓልፍ እትገብራ ንስኻ ኢኻ። ካብ ዝኾነ ሓደጋ ክተድሕኖም ስለ እትኽእል ክእለት ዘይብሎም ሰባት እኳ ብባሕሪ ይጓዓዙ። እቲ ብጥበብካ ዝፈጠርካዮ ነገር ኣብ ረብሓ ክውዕል ፍቓድካ እዩ። ስለዚ ድማ ሰባት ኣብ ቁራጽ ዕንጨይቲ እምነቶም ኣውዲቖም ንባሕሪ ብጃልባ ተሳጊሮም ብደሓን ናብ ምድሪ ይበጽሑ። ብመጀመርታ ዘመን እውን እቶም ዕቡያትን ንጉዓትን ሰባት ክጠፍኡ ከለዉ፣ እቲ ተስፋ ዓለም ብኣኻ ተመሪሑ ብኸምዚ ዝበለ ጃልባ እዩ ዝደሓነ። ዓሌት ሰብ ምእንቲ ከይጠፍእ ኣቦ ሓድሽ ወለዶ ኮነ። እታ ጽድቂ ዘምጸት ብዕንጨይቲ ዝተሰርሐት መርከብ ብርኽቲ እያ። እቲ ብኢድ ሰባት ዝተሰርሐ ጣኦት ግና ርጉም እዩ። እቲ ንዕኡ ዝገበረ እውን ከምኡ፣ ነቲ በራሳይ ብኢዱ ዝገበሮ ነገር ኣምላኽ ኢኻ ኢሉ ስለ ዝሰመዮ ርጉም እዩ። ካብ እግዚኣብሔር ዝረሓቑ ሰባትን እቲ ንሳቶም ዝሰርሕዎ ጣኦታትን ብኣምላኽ ኣዝዮም ዝተጸልኡ እዮም። እግዚኣብሔር ነቲ ዝተገብረ ነገርን ነቲ ዝገበሮ ሰብን ክቐጽዖም እዩ። ስለዚ ኣብ ልዕሊ ጣኦታትን ኣረሚን ህዝብን መቕጻዕቲ ኣምላኽ ክወርድ እዩ። ምኽንያቱ ሽሕ እኳ ኣምላኽ ብዝፈጠሮ ነገር ዝተሰርሑ እንተኾኑ፣ ንብዙሓት ዓያሹ ሰባት መጻወድያ ስለ ዝኾኑ፣ ጽያፍ ኮይኖም ተረኺቦም እዮም። መበቆል ጣኦታት። ምንዝርና ጣኦታት ምስ ተማህዘ እዩ ዝተጀመረ። ጣኦታት ካብታ ዝተማህዙላ ጀሚሮም ንህይወት ወዲ ሰብ ኣባላሸውዎ። ጣኦታት ኩሉ ግዜ ዝነብሩ ኣይኮኑን፣ ንዘለኣለም እውን ኣይነብሩን እዮም። ናብዚ ዓለም እዚ ዘምጽኦም ትዕቢት ወዲ ሰብ እዩ። ስለዚ ድማ እዩ ሓጺር ዕድመ ከም ዝህልዎም ዝተመደበሎም። ሓደ እዋን ወዱ ኣብ ዘይግዚኡ ስለ ዝሞተ ኣዝዩ ዝጓሃየ ኣቦ ነበረ። ናይቲ ብሃንደበት ካብኡ ብሞት ዝተወስደ ወዱ ምስሊ ከኣ ገበረ። ጸኒሑ ነቲ ምዉት ሰብ ከም ኣምላኽ ከኽብሮ ጀመረ። ነቶም ኣብ ትሕቲ ስልጣኑ ዝነብሩ ድማ ብኸመይ ክሰግድሉ ከም ዘለዎም ምስጢር፣ ኣገባብን ስርዓታትን ኣመሓላለፈሎም። ነዊሕ ዘመን ምስ ሓለፈ፣ እዚ ልማድ እዚ እናኸረረ ኸደ። ኣብ መወዳእታ ድማ ከም ሕጊ ኮነ። ብትእዛዝ ሓያላት መራሕቲ ድማ ኣምልኾ ጣኦት ተጀመረ። እቶም ኣብ ርሑቕ ዝነብሩ ህዝብታት ኣብ ዙርያኦም ንጉሶም ተረኺቦም ከኽብርዎ ኣይክእሉን እዮም። ንጉሶም ከኽብርዎ ኣዝዮም ስለ ዝህንጠዩ ግና፣ ንጉሶም እንታይ ከም ዝመስል ይሓስቡ፣ ናቱ ምስሊ ኸኣ ይገብሩ። ስለዚ ድማ ነቲ ዘየሎ ከም ዘሎ ብምምሳል በቲ ርሱን ስምዒቶም ይሰግዱ ነበሩ። ብድሕሪ እዚ እቲ ልዑል ፍናን ዘለዎ ጸራባይ ድማ ናብቲ ነቲ ንጉሶም ብዘይፈልጥዎ እዚ ኣምልኾ እዚ ከም ዝዝርጋሕ ገበረ። ንንጉሶም ከሐጉስ ዝደሊ ክኢላ እውን ይህሉ ይኸውን። ንሱ ብኽእለቱ ነቲ ምስሊ ካብቲ ንጉስ ኣዝዩ ዝጸበቐ ገይሩ ይቐርጾ። ሽዑ ህዝብታት በቲ ዕዮ እደ ጥበብ ኣዝዮም ይምሰጡ። በዚ ኸኣ እቲ ቀደም ዘኽብርዎ ዝነበሩ ሕጂ ከም ኣምላኽ ስግደቶም ዝቕበል ይኸውን። ስለዚ ድማ እዚ ነገር እዚ ንወዲ ሰብ ሞት ዘስዕበሉ መፈንጠራ ኮኖ። ከመይ ሰባት ሽግር ክበጽሖም ከሎ ወይ ነገስታት ከጨንቕዎም ከለዉ፣ እቲ ንኣምላኽ ጥራይ ዝግባእ ኣምልኾ ነቶም ብእምኒ ወይ ብዕንጨይቲ ዝተሰርሑ ነገራት ክህብዎም ጀመሩ። ሳዕቤን ጣኦት። ስዒቡ ሰባት ብዛዕባ ኣምላኽ ዝተጋገየ ፍልጠት ነበሮም። እዚ ጥራይ ግና ኣይኣኽሎምን። ኣዝዮም ደናቑር ስለ ዝነበሩ፣ ህይወቶም ብኽፉእ ውግእ የሕልፍዎ ነበሩ። ነዚ ክንድዚ ዝዓቢ ክፋእ ነገር ከኣ ሰላም ኢሎም ይጽውዕዎ ነበሩ። ዝኾነ ዓቢ ነገር ክጅምሩ ከለዉ፣ ህጻን ይስውኡ ነበሩ። ሕቡእ ስርዓት ኣምልኾ ነበሮም። ቅጥዒ ዘይብሉ መስተን ባህርያዊ ዘይኮነ መውስቦኣዊ ርክብን ዘሰነዮ እንስሳዊ ስርዓትን የዘውትሩ ነበሩ። ህይወቶም ኮነ መርዕኦም ብንጽህና ኣይሕልዉን ነበሩ። ወይ ንሓድሕዶም ብተንኮል ይቃተሉ፣ ወይ ኣንስቲ ሓድሕድ ብምርካስ ይጓሃሃዩ ነበሩ። ኣብ ኩሉ ደም ምፍሳስን ቅትለትን፣ ስርቅን ቅጥፈትን፣ ብልሽውናን እሙን ዘይምዃንን፣ ናዕብን ሓሶትን፣ ንንጹሃት ሰባት ምክልባትን፣ ሞሳ ዘይምምላስን፣ ባህርያዊ ዘይኮነ መውስቦኣዊ ርክብን፣ ሓዳር ምብታንን፣ ዝሙትን ሞራላዊ ውድቀትን ዓዚዙ ነበረ። እዚ ንምስማዩ እኳ ዘጽልእ ኣምልኾ ጣኦት፣ ናይ ክፉእ ዘበለ ኩሉ መንቀሳቐስን መጀመርታን መወዳእታን እዩ። እዞም ንጣኦታት ዘምልኹ ሰባት ገዛእ ርእሶም ምግዛእ ክሳብ ዝሰኣኖም ልቦም ይጠፍኦም፣ ወይ ትንቢት ሓሶት ይዛረቡ፣ ወይ እኩይ ህይወት ይነብሩ፣ ወይ ብዘይ ስክፍታ ቃሎም ይዓጽፉ። ከመይ ነቲ ንሳቶም ዝኣምንዎ ጣኦት ህይወት የብሉን። መቕጻዕቲ ስለ ዘይፈርሑ ኸኣ ብሓሶት ይምሕሉ። ግናኸ ቅኑዕ መቕጻዕቲ ብኽልተ ምኽንያት ክወርዶም እዩ። መጀመርታ፣ ንጣኦት ከምልኹ ንኣምላኽ ብምሕዳጎም ስለ ዝተጋገዩ። ካልኣይ፣ ሰባት ምእንቲ ክጋገዩ ንቕድስና ንዒቖም ሓሶት ስለ ዝተዛረቡ። ዓመጸኛታት ሰባት ሓጢኣት ክገብሩ ከለዉ፣ ብሓይሊ እቲ ንሳቶም ዝመሓሉ ነገር ዘይኮነስ፣ በቲ ሓጢኣተኛታት ክቕጽዑሉ ዝግብኦም ክስደዱን ክቕጽዑን እዮም። ምዕራፍ 15። ሓቀኛ ኣምላኽ ዘለኣለማዊ ህይወት ይህብ። ንስኻ ግና ኣምላኽና፣ ንኹሉ ፍጥረት ብምሕረት እትገዝእ፣ ሕያዋይን ሓቀኛን ዕጉስን ኢኻ። ሓጢኣት እኳ እንተገበርና፣ ሓያል ምዃንካ ንኣምን ኢና፣ ገና እውን ናትካ ኢና። ግናኸ ናትካ ናይ በይንኻ ምዃንና ደጊም ሓጢኣት ኣይንገብርን ኢና። ከመይ ንዓኻ ምፍላጥ ፍጹም ጽድቂ እዩ። ሓይልኻ ምፍላጥ ድማ ናይ ዘይመውት ህይወት መሰረት እዩ። ብብልሓት ሰብ ብዝተገብረ ብዝኾነ ክፉእ ነገርን ብክኢላታት ብዝተቐብአ ከንቱ ነገርን ወይ በብበይኑ ዓይነት ሕብርታት ብዝተሸለመ ጣኦትን ኣይሰሓትናን። እዚ ትርኢት እዚ ናይቶም ዓያሹ ኣህዛብ ስምዒት ኣለዓዒሉ፣ ነቲ ምዉትን ህይወት ዘይብሉን ምስሊ ከም ዝብህግዎ ይገብሮም። ከምዚ ዝበለ ዝገብር ሰብ ኩሉ ወይ ዝብህጎ ወይ ዝሰግደሉ ምስ ሓደ ክፉእ ነገር ተዓሪኹ ከም ዘሎ የርኢ። ተስፍኡ ናብኡ እንተ ደኣ ገይሩ ኸኣ እቲ ዝግብኦ ክረክብ እዩ። ብመሬት ዝተሰርሑ ጣኦታት ምስጋድ ዕሽነት እዩ። ሓደ ሰራሒ መሬት ልስሉስ መሬት ወሲዱ ኣብ ጥቕሚ ወዲ ሰብ ዝውዕል ኣቕሑ ብጥንቃቐ ይሰርሕ፣ ቅርጹ ኸኣ ይህቦ። ካብቲ ዝሰርሖ ገሊኡ ኣብ ጽቡቕ መዓላ ይውዕል፣ ገሊኡ ኣብ ሕማቕ። ግናኸ ንኹሉ ብሓደ ዓይነት መሬት እዩ ሰሪሕዎ። ኣሰራርሕኡ እውን ሓደ እዩ። ነቲ ዝሰርሖ ኣቕሓ ድማ ኣብ ምንታይ ኣገልግሎት ከም ዝውዕል መዲቡ ዝሰርሖ ባዕሉ እዩ። እዚ ሰብ እዚ ቅድሚ ቁሩብ ግዜ ካብ መሬት ዝተሰርሐ እዩ። ድሕሪ ቁሩብ ግዜ ድማ ነታ ተለቂሕዋ ዝነበረ ነፍሲ ክመልሳ ምስ ተገደደ ናብታ ዝተፈጥረላ መሬት ክምለስ እዩ። ንሱ ወዲ ሰብ እዩ፣ ግና ካብቲ ንዓታሩ ዝሰርሓሉ ሓደ ዓይነት ልስሉስ መሬት ከንቱ ዝኾነ ጣዖት ክሰርሕ ሓይሉ ከንቱ የጥፍእ። ዕድሚኡ ሓጺር ክኸውን እዩ፣ ቀልጢፉ ኸኣ ክመውት እዩ። እዚ ግና ኣይግድሶን። ምስቶም ብወርቅን ብብሩርን ብኣስራዝን ኣቕሑ ዝሰርሑ ክወዳደር ይደሊ። ከምቲ ናቶም ከኣ ኣቕሑ ይሰርሕ። በቲ ዝሰርሖ ኣቕሑ ኣዝዩ ይሕበን። ግናኸ ኩሉ ግዜ ኣምሲሉ እዩ ዝሰርሕ። ልቡ ስርሓት ሓሙኽሽቲ እዩ። ተስፍኡ ካብ ርስሓት ዝሓሰረ እዩ። ህይወቱ ድማ ካብቲ ዝሰርሓሉ መሬት ዝሓሰረት እያ። ከመይ ንሱ ነቲ ቅርጺ ሂቡ ዝፈጠሮን ነቲ ትንፋስ ህይወት ኡፍ ዝበለሉን ህያው መንፈስ ዝሃቦን ኣምላኽ ክፈልጥ ከቶ ኣይከኣለን። ንህይወት ሰብ ልክዕ ከም ጸወታ፣ ከም ሓደ ትርፊ ዝረኽቦ ዕዳጋ ገይሩ ይሓስቦ። ንሱ ኩሉ ሳዕ ብዝተኻእሎ መጠን ብመገዲ ክፍኣት እውን ይኹን ገንዘብ ክድልብ እዩ ዝደሊ። እዚ ብሓደ ዓይነት መሬት ጣዖታትን ተሰባሪ ኣቑሑትን ዝሰርሕ ሰብ ክሓጥእ ከም ዘሎ ካብ ኩሉ ሰብ ብዝበለጸ ይፈልጥ እዩ። መቕጻዕቲ ግብጻውያን። ኦ ጐይታ፣ እቶም ካብ ኩሎም ኣህዛብ ኣዝዮም ዝዓሸዉን ካብ ህጻን ዝነኣሰ ኣእምሮ ዝረኣዩን ግና እቶም ንህዝብኻ ዝጨቆኑ ጸላእቲ እዮም። ሽሕ እኳ ጣዖታት ብዓይኖም ክርእዩ ዘይክእሉ፣ በፍንጭኦም ከተንፍሱ ዘይክእሉ፣ በእዛኖም ክሰምዑ ዘይክእሉ፣ በጻብዖም ክድህስሱ ዘይክእሉ፣ በእጋሮም ክስጉሙ ዘይክእሉ እንተኾኑ፣ ኣረማውያን ጣዖታት ኣምለኽቲ እዮም ኢሎም ይሓስቡ ነበሩ። መንፈስ ተለቂሑ ዝነብር ሰብ እዩ ዝሰርሖም። ማዕረ ወዲ ሰብ ዝኾነ ጣዖት ክሰርሕ ዝኽእል ሓደ እኳ የልቦን። ነፍሲ ወከፍ ሰብ ቀልጢፉ ወይ ደንጉዩ ክመውት እዩ። እቲ ንሱ በታ እኪት ኢዱ ዝሰርሖ ግና ካብ መጀመርትኡ መውቲ እዩ። ንሱ ንገዛእ ርእሱ ካብቲ ዝሰግደሉ ይሓይሽ። ንሱ ካልእስ ይትረፍ ህይወት ኣለዎ። እቲ ንሱ ዝሰግደሉ ግና ህይወት የብሉን፣ ነይርዎ እውን ኣይፈልጥን። ከምዚኣቶም ዝኣምሰሉ ኣህዛብ ነቶም ጽዩፋትን ብኣእምሮ ኣዝዮም ትሑታትን ዝኾኑ እንስሳ እውን ከይተረፈ ይሰግዱሎም። ከም እንስሳ እውን እንተኾነ ሰብ ክምነዮም ዝኽእል ዘብህግ ነገር የብሎምን። ኣምላኽ እኳ ንባዕሉ ነቶም ካልኦት ፍጥረታቱ ሰናይ እናበለ ክባርኾም ከሎ ጎስዩ ዝሓድጎም እዮም። ስለዚ ድማ እዞም ህዝቢ እዚኦም ከምዚ ዝኣምሰሉ ፍጥረታት ክቕጽዑ፣ ማእለያ ብዘይብሎም እንስሳታት ክሳቐዩ ግቡእ ነበረ። ምዕራፍ 16። ኦ ጐይታ፣ ንስኻ ግና ንህዝብኻ በዚ መገዲ እዚ ኣይቀጻዕካዮምን፣ እኳ ደኣ ብህያውነት ጓሰኻዮ፣ ክበልዑ እውን ብርኒ ኣቦታት ሰደድካሎም። እወ፣ ካብ ጥሜቶም ዝዕንገልሉ ሳሕቲ ዝርከብ ጥዑም መኣዛ ዘለዎ መግቢ ሃብካዮም። ንስኻ እዚ ኹሉ ዝገበርካ፣ እቶም መምለኽቲ ጣዖት ጠምዮም መግቢ ደልዮም ኣብ ዝነበሩሉ ግዜ፣ እቶም ፍንፉናት እንስሳታት ናብኣቶም ስለ ዝሰደድካሎም፣ ክበልዑ ኣይከኣሉን። ህዝብኻ ግና ንሓጺር ግዜ እኳ ብጥሜት እንተተሳቐዩ፣ ብድሕሪኡ ጥዑም መግቢ በልዑ። እዚ ድማ እቶም ጨቆንቲ ብስእነት መግቢ ብዘይ ምሕረት ክሳቐዩ፣ ህዝብኻ ኸኣ ጸላእቶም ብኸመይ ዓይነት ከም ዝተሳቐዩ ክርእዩ ናይ ግዲ ነበረ። ንህዝብኻ ክፉኣትን መርዛማትን ኣትማንን ይነኽስዎም፣ ብሕንዞም ይቐትልዎምን ኣብ ዝነበሩሉ ግዜ እኳ፣ ንህዝብኻ ከጥፍእዎም ተቖጢዕካ ንነዊሕ ግዜ ስቕ ኣይበልካን። እዚ መከራ እዚ መጠንቀቕታ ምእንቲ ክኸውን ንቑሩብ እዋን ጥራይ ጸንሐ። ብድሕሪኡ ንትእዛዝካ ንሕግኻ ምእንቲ ከዘክሮም፣ ምልክት ምድሓን ተመን ኣስራዚ ሃብካዮም። ሓደ ሰብ ኣብቲ ተመን ኣስራዚ እንተጠመተ፣ ካብቲ ብተመን ዝተነኽሶ ይሓዊ ነበረ። እዚ ዝኾነ ድማ መድሓኒ ኩሉ ብዝኾንካ ብኣኻ እዩ እምበር ብምርኣዩ ኣይነበረን። እዚ ብምግባርካ ድማ ካብ ኩሉ ክፍኣት እትብጆ ንስኻ በይንኻ ምዃንካ ንጸላእትና ኣእመንካዮ። ጸላእትና ብፈንበጣን ብጽንጽያን እናተነኽሱ ሞቱ። ንዓኣቶም ዝኸውን ፈውሲ እኳ ኣይተረኽበን። ከመይ ንሳቶም ብኸምዚ ዝበሉ ፍጥረታት ክቕጽዑ ይግብኦም ነበረ። ንህዝብኻ ግና ምሕረትካ ይሕግዞምን የሕውዮምን ብምንባሩ፣ መርዛማት ኣትማን እኳ ኣይሰዓርዎምን። ትእዛዛትካ ንኽዝክሩ ተነኽሱ፣ ግናኸ ንዓኻ ፈጺሞም ምእንቲ ከይርስዑኻ እሞ ካብ ምሕረትካ ንርእሶም ምእንቲ ከየርሕቑ ብቕልጡፍ ደሓኖም። ዘሕውዮም ቅብኢ ወይ ፈውሲ ኣይነበረን። ኦ ጐይታ፣ እንደገና ብጥዕና ከም ዝነብሩ ዝገበሮም ቃልካ እዩ። እወ፣ እቲ ኩሉ ንሰብ ዘሕዊ ቃል እዮም ዝሓወዩ። ኣብ ልዕሊ ሞትን ህይወትን ስልጣን ዘለካ ንስኻ ኢኻ። ንሰብ ከኣ ናብ ኣፍ ሞት ከተብጽሖ ክትመልሶን እትኽእል ንስኻ ኢኻ። ክፉእ ሰብ ንገለ ሰብ ክቐትል ይኽእል ይኸውን፣ ግና ነቲ ዝሞተ ሰብ ክመልሶ ወይ ነታ ኣብ ዓዲ ምዉታት ዝተኣስረት ነፍሲ ናጻ ከውጽኣ ኣይክእልን። ንግብጺ ብርቱዕ ማዕበል ከም ዝደምሰሳ፣ ካብ ኢድካ ክመልቕ ዝኽእል ሓደ እኳ የልቦን። ነዞም ከሓድቲ ንዓኻ ከም ኣምላኽ ምፍላጥ ዝኣበዩኻ ግና በቲ ዓቢ ሓይልኻ ቀጻዕካዮም። ዘሰንብድ ማዕበልን ማይን በረድን ኣርከቦም፣ ፈጺሞም ከኣ ብሓዊ ተለቕሚጾም ጠፍኡ። እቲ ኣዝዩ ዘደንቕ ነገር ከኣ እቲ ብባህሪኡ ንሓዊ ዘጥፍእ ማይ ብሓይሊ ሓዊ ከም ዕጹብ ምንዳዱን ስነ ፍጥረት ድማ ነቶም ቅዱሳት ብምሉእ ሓይሉ ክከላኸለሎም ምርኣይን እዩ። ሓደ እዋን እቲ ነበልባል ሓዊ ነቶም ካብ እግዚኣብሔር ዝረሓቑ ንኸጥፍኡ ዝተላእኹ ፍጥረታት ንኸየጥፍእ ተቐይዱ ነበረ። እዚ ኸኣ እዞም ህዝቢ እዚኦም ነዚ ርእዮም ፍርድኻ እግሪ እግሮም ይስዕቦም ከም ዘሎ ምእንቲ ክፈልጡ እዩ። ኣብ ካልእ ግዜ ግና ማይ ተኸቢቡ ከሎ ቅድሚኡ ከምኡ ኮይኑ ነዲዱ ዘይፈልጥ እቲ ነበልባል ሓዊ በርቲዑ ነደደ። ነቲ ኣብ ምድሪ እቶም ክፉኣት ሰባት ዝነበረ እኽሊ ድማ ኣጥፍኦ። እስራኤላውያን ዝበልዕዎ መና ከም ዝረኸቡ። እዚ ጥፍኣት እዚ ግና ንህዝብኻ ኣይተንከፎምን። ብኣምሳይኡ እንጌራ መላእኽቲ ሃብካዮም። ብዘይ ድኻም ክበልዕዎ ዝበሰለ እንጌራ ካብ ሰማይ ሰደድካሎም። እቲ ንስኻ ዝሃብካዮም መግቢ ኩሉ ዓይነት ጣዕሚ ስለ ዝነበሮ ንነፍሲ ወከፍ ኣሐጐሶም። እዚ ኩሉ በቲ ዘየቋርጽ ፍቕርኻ ንደቅኻ ከመይ ከም እትሓልየሎም የርኢ። እዚ እንጌራ እዚ ንዝበልዖ ዘበለ ከምቲ ዝተመነዮ ዘጽግብ፣ ነፍሲ ወከፍ ሰብ ከምቲ ዝተመነዮ ጣዕሙ ዝለዋወጥ ነበረ። ኣብ ትሕቲ እቲ ልሙድ ኩነታት ከም በረድ ወይ ከም ኣስሓይታ ዝበንን መግቢ ነበረ። ሕጂ ግና ኣብ ቅድሚ ሓዊ እውን ኣይመኸኸን። እዚ ኸኣ እቲ ብርቱዕ ዝናብን በረድን ክወርድ ከሎ ንእኽሊ ጸላእቶም ዘጥፍእ ዝነበረ ሓዊ ምንዳድ ከም ዘቋረጸ፣ እወ፣ እቶም ቅኑዓት ህዝብኻ ዝበልዕዎ ምእንቲ ክረኽቡ ምንዳድ ከም ዘቋረጸ ንህዝብኻ ምእንቲ ክትምህሮም ነበረ። ንኹሉ ፍጥረት ንስኻ ገበርካዮ፣ እትእዝዞ ዘበለ ኩሉ ኸኣ ይፍጸም። ፍጥረት ብምሉኡ ነቶም ክፉኣት ሰባት ብሓይሊ ይቐጽዖም። ምስቶም እምነቶም ናባኻ ዘውድቑ ሰባት ግና ህያዋይ ይኸውን። ስነ ፍጥረት ነቶም ናባኻ ዝምህለሉ ከመይ ጌርካ ብልግሲ ከም እትሓልየሎም ምእንቲ ክርኢ ብዙሕ ዓይነት መልክዕ ወሰደ። እዚ ዝኾነ ኸኣ፣ ኦ ጐይታ፣ እቶም ንስኻ እተፍቅሮም ህዝቢ በቲ ዘፍቀድዎ ከም ዘይተመገቡ ምእንቲ ክትምህሮም እዩ። ነቶም እምነቶም ኣባኻ ዝገበሩ ሰባት ብህይወት ዘንብሮም ቃልካ እዩ። ከመይ እቲ ብሓዊ ዘይጠፍእ ዝነበረ መግቢ፣ እቲ ቀዳማይ ጩራ ጸሓይ ምስ ኣሞቖ መኸኸ። እዚ ድማ ንሕና ጸሓይ ቅድሚ ምብራቓ ነመስግነካ፣ ቅድሚ ምዕራባ ኸኣ ናባኻ ክንምህለል ከም ዝግበአና ምእንቲ ክምህረና እዩ። ምኽንያቱ ናይቲ ዘየመስግን ሰብ ተስፋ ከም ኣስሓይታ ክረምቲ ቀልጢፉ ክመክኽ እዩ። ከምቲ ንገለ ዘይጠቅም ዝራግ ማይ ድማ ክጭንጓዕ እዩ። ምዕራፍ 17። ንግብጻውያን ራዕዲ ለይቲ ከም ዝሓዞም። ኦ ጐይታ፣ ፍርድታትካ ኣደናቕን ንምግላጹ ጽንኩርን እዩ። ስለዚ ድማ እቶም ዘይተማህርዎ ህዝቢ ስሒቶም ኣለዉ። እቶም ሕጊ ዘይብሎም ህዝብታት ነቶም ቅዱሳን ህዝብኻ ኣብ ኢድና እዮም ኢሎም ኣብ ዝገመትሉ ግዜ፣ ንገዛእ ርእሶም ዘለኣለማዊ ሓልዮት ዝረሓቖም ስደተኛታት፣ ኣብ ናይ ገዛእ ርእሶም ቤት ዝተዓጸዉ፣ ዘይወግሕ ነዊሕ ለይቲ ዝኣሰሮምን ግብ ዝበለ ጸልማት ዝማረኾምን ኮይኖም ተረኸቡ። ንሳቶም ሓጢኣቶም ምስጢራዊ ዝኾነን ዘይተራእየን፣ ብሓደ ጸሊም መጋረጃ ምርሳዕ ዝተኸወለ፣ ሕቡእ ምስጢርን ዘይተፈልጠን መሲልዎ ነበረ። ሕጂ ግና እንሆ ዘስካሕክሕ ፍርሒ ሓዞም፣ ምትሓት እውን ከሰንብዶም ጀመረ። እቲ ተሓቢኦምሉ ዝነበሩ ውሻጠ እኳ ካብ ፍርሒ ከድሕኖም ኣይከኣለን። ብዘሰንብድ ድምጽታት ተኸቢቦም ነበሩ። ጨካን፣ ጸዋግ ገጽ ዘለዎ ምትሓታት ይረኣዮም ነበረ። ሓይሊ ሓዊ ብርሃን ክህቦም ኣይከኣለን። እቶም ብርሃናት ከዋኽብቲ ነቲ ግብ ዝበለ ጸልማት ከብርህዎ ኣይከኣሉን። ብዘይካ እቲ ዘሰንብድ ማሕማሕታ በርቂ ዘብርሃሎም ገለ ነገር ኣይነበረን። እቲ ዝረኣይዎ ምስ ጠፍአ ኸኣ ኣዝዩ ዘፍርህ ነገር ዝረኣዩ መሰሎም። እቲ ብጥንቁልና ዝርእይዎ ዝነበሩ ምጥፍፋእ ተዋረደ። እቲ ዝሕበንሉ ዝነበሩ ፍልጠቶም ኸኣ ከንቱ ኮይኑ ተረፈ። ካብ ዝሓመመ ኣእምሮ ኩሉ ፍርህን ሕማምን ክነወግድ ንኽእል ኢና እናበሉ ይሕበኑ ነበሩ። ሕጂ ግና መሰረት ብዘይብሉ ከንቱ ፍርሒ ንገዛእ ርእሶም ተዋሒጦም እኔዉ። ዝኾነ ድንገት እኳ እንተዘየሎ፣ ኣብ ልዕሊኦም ጺጽ ዝብል ድምጺ ተመንን ዝጎይዎም እንስሳታት ዘለዉ እናመሰሎም ረዓዱ። ስለዚ ድማ ብፍርሒ ተንቀጥቂጦም ሞቱ። ዓይኖም ቋሕ ንምባል እኳ ፈርሑ። ሰም ኢሎም ትም ክብሉ እውን ኣይከኣሉን። ክፉእ ሰብ ድሁል እዩ። ብናይ ገዛእ ርእሱ ምስክርነት ድማ ፍሩድ እዩ። ኩሉ ሳዕ ሕልንኡ ስለ ዝወቕሶ ኸኣ ንኹሉ ነገር ኣጋኒኑ ይርእዮ። ፍርሒ ርድኢት ንዝህበካ ሓገዝ ዘይምቕባል ማለት እዩ። ንርድኢትካ ምእማን ምስ ሰኣንካ፣ ነቲ ብድንቁርና ዝለዓል ፍርሒ ኢድካ ትህብ። እዞም ሰባት እዚኣቶም ሽሕ እኳ ለይቲ ካብቲ ሓይሊ ዘይብሉ መዓሙቕን ዓዲ ምዉታትን ዝመጸ ስለ ዝኾነ፣ ኣብ ልዕሊኦም ስልጣን እንተዘይብሉ፣ ምልእቲ ለይቲ ልክዕ ነዚ ዝመስል ዕረፍቲ ዘይብሉ ድቃስ ደቂሶም ይሓድሩ። ነቲ ከይተሓሰበ ብሃንደበት ኣብኣቶም ዝወረደ ፍርሒ ኢዶም ምስ ሃቡ፣ ዘሰንብድ ምትሓት የሳድዶም። ከም ልሙስ ከኣ ንቕጽ ኢሎም ይሓድሩ። ሰባት ብመቑሕ ዘይኮነስ ባዕሎም ብዘምጽዎ ፍርሒ ተኣሲሮም ልቦም ጠሊምዎም ዘልሓጥ ኢሎም ወደቑ። ኣብ ሃገረ ሰብ ዝዓዩ ዝነበሩ ሓረስቶትን ጓሶትን ሰራሕተኛታትን መምለቒ ብዘይብሉ መጻወድያ ተማረኹ። እወ፣ ብዘይረአ ተመሳሳሊ መቑሕ ኣብ ጸልማት ተኣሰሩ። ፋጻ ንፋስ ወይ ኣብ ገረብ ዘለዋ ኣዕዋፍ እንተነቀዋ፣ ወይ ብርቱዕ ድምጺ ውሒዝ፣ ወይ ድምጺ ብርቱዕ መደራግሕ፣ ወይ ድምጺ ዝጎዩ ዘይረኣዩ ፍጥረታት፣ ወይ ድምጺ ጨካን ኣራዊት፣ ወይ ድምጺ መቓልሕ እምባታት እንተሰምዑ፣ ኣዝዮም ይፈርሑን ይርዕዱን ነበሩ። እቲ ዝተረፈ ህዝቢ ዓለም መዓልታዊ ዕዮኡ ብገለ ነገር ከይተሃወኸ ብጸሓይ ቀትሪ ይኸይድ ነበረ። ነዞም ሰባት እዚኣቶም ጥራይ ግብ ዝበለ ለይቲ ወዲቕዎም ነበረ። እዚ ኸኣ ጠዓሞት ናይ ዝጽበይዎ ዘሎ ጸልማት ሞት እዩ። ንሳቶም እውን ንባዕላቶም ናይ ገዛእ ርእሶም ጾር ነበሩ። እዚ ኸኣ ካብቲ ጸልማት ኣዝዩ ዝኸበደ ነበረ። ምዕራፍ 18። ኣብ ልዕሊ እስራኤላውያን ብርሃን ከም ዝበርሀ። ኣብ ልዕሊ ቅዱሳን ህዝብኻ ግና ድሙቕ ብርሃን ይበርሃሎም ነበረ። ጸላእቶም ድምጾም ይሰምዕዎም ነበሩ፣ ክርእይዎም ግና ኣይከኣሉን። ንህዝብኻ ስቓይ ስለ ዘይበጽሖም፣ በቲ ሰናይ ዕድሎም ቀንኡሎም። በቲ ክፉእ ግብሮም ሕኒኦም ክፈድዩ ኣብ ልዕሊኦም ብዘይምልዕዓሎም ኣመስገኑ። ብሰላም ዓዶም ክሓድጉሎም ከኣ ለመንዎም። ሽዑ ንስኻ በቲ ዘይፈልጥዎ ሃገር ክጓዓዙ ከለዉ፣ ንህዝብኻ ባዕልኻ መራሕካዮ፣ ብዓንዲ ሓዊ ድማ መራሕካዮ። ንሱ ኣብቲ ናይ ክብሪ ጉዕዞ ከም ዘይጎድኦም ጸሓይ ነበረ። እቶም ነቲ ብርሃን ክርእዩ ዘይተፈቕደሎም ጸላእቶም ግና ንህዝብኻ ኣሲሮሞም ስለ ዝነበሩ፣ ኣብ ጸልማት ተዳጒኖም ክተርፉ ግቡእ ነበረ። እዚ ኸኣ እቲ ዘለኣለማዊ ዝኾነ ብርሃን ሕጊ ብህዝብኻ ኣቢሉ ንዓለም ይወሃብ ስለ ዝነበረ እዩ። ሞት በኹሪ ግብጻውያን። ጸላእትኻ ህጻናት ቅዱሳን ህዝብኻ ንምቕታል ወሲኖም ኣብ ግብሪ ከውዕልዎ ከለዉ፣ ሓደ ዝተደርበየ፣ ድሒሩ ግና ዝደሓነ ቆልዓ ነበረ። ሽዑ ንስኻ ካብ ደቆም ኣዝዮም ብዙሓት ብምቕታል ንጸላእትኻ ቀጻዕካዮም። ብሓንቲ ግዜ ኸኣ ንብዘሎ ሰራዊቶም ኣብ ዝሃምም ማይ ኣጥሓልካዮም። ኣቦታትና ግና ኣብቲ ዝሃብካዮም ተስፋ እምነቶም ብምሉእ ብምውዳቕ ምእንቲ ክሕጎሱን ክተባብዑን፣ እቲ በታ ለይቲ እቲኣ ክኸውን ዝነበሮ እንታይ ከም ዝኾነ ኣቐዲሙ ተነጊርዎም ነበረ። ህዝብኻ ነቶም ቅኑዓት ኣድሒንካ ንጸላእቶም ከም ተጥፍኦም ይፈልጡ ነበሩ። ብተመሳሳሊ ግብሪ ንጸላእትና ቀጻዕካዮም። ንዓና ኸኣ ናባኻ ክንመጽእ ስለ ዝጸዋዕካና ዓቢ ክብሪ ሃብካና። በዚ ግዜ እዚ ኩሉ ድማ ካብቶም ቅዱሳን ህዝብኻ ገለ መንፈሳውያን ሰባት ብሕቡእ መስዋእቲ ይስውኡ ነበሩ። ኣብ ድንገት ኮነ ኣብ በረኸት ብሓደ ክንካፈል ኢና፣ ሕጊ እግዚኣብሔር ከኣ ክንሕልዎ ኢና እናበሉ ንሓድሕዶም ይመሓሓሉ ነበሩ። ነተን ቀደም ዝዝውተራ ዝነበራ መዝሙር ምስጋና እውን ይዝምርወን ነበሩ። ጸላእቶም ግና ነቶም ዝሞቱ ደቆም ትብኽ ኢሎም ከለዉ ዝገብርዎ ዝነበሩ ኣውያት ሓዘን ኣብ ኩሉ የቃልሕ ነበረ። ጎይተቶም ከምቶም ባሮቶም ብተመሳሳሊ መቕጻዕቲ ተሳቐዩ። ንጉስ እውን ከም ሰቡ ተመሳሳሊ ጉድኣት ወደቖ። ክቑጸር ዘይከኣል ኣዝዩ ብዙሕ ሬሳ ነበረ። ውሑዳት ሰባት ጥራይ ስለ ዝተረፉ ንኹሎም ክቐብርዎም ኣይከኣሉን። ብሓጺር ግዜ እቶም ኣዝዮም ዘፍቅርዎም ደቆም ሞቱ። ኩሎም ሓደ ዓይነት ኣማውታ ሞቱ። እዞም ህዝቢ እዚኦም ንዝተዋህቦም መጠንቀቕታ ኣይተቐበልዎን። እኳ ደኣ ብሓይሊ ጥንቁልናኦም ይተኣማመኑ ነበሩ። በኹሪ ወዲ ዘበለ ኩሉ ምስ ተቐዘፈ ግና ህዝቢ እስራኤል ወዲ ኣምላኽ ከም ዝነበረ ፈለጡ። እታ ሓጻር ለይቲ ድሮ ፍርቂ ሓሊፋ ነበረት። ኩሉ ኸኣ ሰላም ኮነ፣ ጸጥ እውን በለ። እቲ ዝጠለብካዮ ኩሉ ብሃንደበት ኣብ ግብሪ ምስ ወዓለ፣ እቲ ዘይሰዓር ቃል ፍርድኻ ካብቲ ኣብ ሰማይ ዘሎ መንግስታዊ ዝፋንካ ተወንጪፉ ናብታ ዝጠፍአት ምድሪ ወረደ። እወ፣ ከምቲ ንኽዋጋእ ጠኒኑ ዝኣቱ ወተሃደር ኮይኑ መጸ። ብዘፍርህ ኣጽዋር ነቲ ዘይልወጥ ትእዛዝካ ኣብ ግብሪ ኣውዓሎ። ብርእሱ ሰማይ እናተንከፈ ብእግሩ ኣብ ምድሪ ደው በለ። ንምድሪ ኸኣ ብሞት መልኣ። እቶም ክሞቱ ዝነበሮም ህዝቢ ብሕልሚ ለይቲ ዘርዕድ ምትሓት ተራእዮም። ሃንደበት ከኣ ፍርሒ ሓዞም። ኣብ ኩላ እታ ምድሪ ዳርጋ ምዉታት ኮይኖም በጥ ብምባሎም ንምንታይ ከም ዝሞቱ ዘለዉ ንኹሉ ኣፍለጥዎ። በቲ ዘፍርህ ሕልምታት ተነጊርዎም ስለ ዝነበረ ኸኣ ስለምንታይ ከም ዝሞቱ ይፈልጡ ነበሩ። ጸሎት ኣሮን ንእስራኤል ካብ ሞት ከም ዘድሓኖም። ናብቶም ቅኑዓት ህዝቢ ድማ ሞት መጸ። ከመይ ብዙሓት ካብኣቶም ኣብ ምድረ በዳ ከለዉ ብሕማም ተላገብ ተቐዘፉ። ቁጥዓኻ ግና ነዊሕ ኣይጸንሐን። ሓደ ምንም ኣበር ዘይብሉ ሰብ ከኣ ንኸድሕኖም ብቕልጡፍ ተለዓለ። እቲ ካህን ኮይኑ ዘገልግሎም ዝነበረ ኣሮን ምእንቲ ሕድገት ሓጢኣት ዕጣንን ጸሎትን ኣዕረገ። በቲ ከም ኣጽዋር ዘቕረቦ ጸሎትን ዕጣንን ነቲ ቁጥዓኻ ተጻወሮ፣ ነቲ ጥፍኣት ድማ ደው ኣበሎ። ነዚ ብምግባሩ ኸኣ ኣገልጋሊኻ ከም ዝነበረ ኣረጋገጸ። ኣሮን ነዚ መሪር መከራ ዝሰዓሮ ብሓይሉ ወይ ብሓይሊ ሰራዊት ኣይኮነን። ንሱ ነቲ መቕጻዕቲ ደው ከብሎ ዝኸኣለ፣ ነቲ ነቦታትና ብመሓላ ዝሃብካዮም ተስፋ ብምዝካር ጸሎት ብምቕራብ እዩ። ሬሳ ኣብ ልዕሊ ሬሳ ተጸፋጺፉ ነበረ። እንተኾነ ነቶም ብህይወት ተሪፎም ዝነበሩ ቁጥዓኻ ምእንቲ ከይጎድኦም ንድሕሪት ክመልሶ ኣብ መንጎ ኣተወ። ንሱ በቲ ኣብ ዓለም ዘሎ ዘበለ ዘጌጸ ነዊሕ ልብሲ ተኸዲኑ ነበረ። ንኽብሪ ኣቦታትና ዘመልክት ብኽቡር ኣእማን ዘጌጸ ኣርባዕተ መስርዕ ዘለዎ ክዳን ኣብ ኣፍ ልቡ ንግርማኻ ዘመልክት ጌጽ ዘለዎ መጠምጠምያ ከኣ ኣብ ርእሱ ገይሩ ነበረ። እቲ መልኣኽ ሞት ከኣ ነዚ ርእዩ ፈርሀ፣ ምቕታል ድማ ኣቋረጸ። እዚ ድማ ንእሽቶ ናይ ቁጥዓኻ ተመክሮ እኳ እንተነበረ እኹል ነበረ። ምዕራፍ 19። ንግብጻውያን ናብ ሞት ዘብጽሖም ዕሽነት። እቶም መንፈስካ ዝረሓቖም ሰባት፣ እቲ ምሕረት ዘይብሉ ቁጥዓኻ ናይ መወዳእታ ሓይሉ ክሳብ ዝስምዖም ይቕጽዑ ኣለዉ። ንስኻ ግና ቅድሚ ምግባሮም እንታይ ክገብሩ ከም ዘለዎም ትፈልጥ ነበርካ። ሽሕ እኳ ንህዝብኻ ክኸዱ እንተገደፍዎም፣ ቀልጢፎም ከም ዝወጹ እውን እንተገበርዎም፣ ሓሳቦም ለዊጦም ከም ዘሳግግዎም ትፈልጥ ነበርካ። ግብጻውያን ኣብ መቓብር ምዉታት ገና እናበኸዩ ከለዉ፣ እቲ ዝኾነ ኩሉ ረሲዖም፣ ነቶም ለሚኖም ከም ዝኸዱ ዝገበርዎም፣ ብዕሽነት ከም ዝሃደሙ ገይሮም ገመትዎም። ስለዚ ድማ ደድሕሪኦም ሰዓቡ። እዚ ዝገበርዎ ኸኣ፣ እቲ ዝግብኦም መቕጻዕቲ ምእንቲ ክቕበሉ፣ ናይቲ ናብኣቶም ክወርድ ዝነበሮ ተሪፉ ዝነበረ ስቓይ ኣብኣቶም ምእንቲ ክወርድ እሞ ምእንቲ ከጨንቖም ነበረ። ህዝብኻ ተኣምራታዊ ዝኾነ ጉዕዞ ክኸዱ ከለዉ፣ ንዓኣቶም እዚ እዩ ክትብሎ ዘይትኽእል ሞት ክረኽቦም እዩ። ኣምላኽ ንህዝቡ ከም ዝመርሖን ዝከላኸለሎም። ህዝብኻ ምእንቲ ከይጉድኡ፣ ፍጥረት ብምሉኡ ትእዛዝካ ባህሪኡ ለወጠ። ዝሰፈሮም ደመና ከዲንዎ ነበረ። ኣብቲ ቀደም ማይ ዝነበሮ ደረቕ መሬት ተራእየ። ባሕሪ ኤርትራ ንባዕሉ ጥጡሕ መገዲ ኮነ። እቲ ብርቱዕ ማዕበል ዝነበሮ ኸኣ ልሙዕ ሳዕሪ ዝመልኦ ኮነ። ኩሎም ህዝብኻ ኣብ ትሕቲ ሓለዋኻ ነዚ ተኣምር እዚ ረኣዩ። ሓደ ህዝቢ ኮይኖም ከኣ ተሳጊሮም ከዱ። ኦ ጐይታ፣ ስለ ዘድሓንካዮም፣ ከም ኣፍራስ እናዘለሉ፣ ከም ዕያውቲ እናዓንደሩ ኣመስገኑኻ። ከመይ እቲ ዘሕለፍዎ ጉዕዞ እንታይ ዝዓይነቱ ከም ዝነበረ ይዝክርዎ እዮም። እወ፣ ምድሪ ኣብ ክንዲ ብኸብቲ ብጻጾት ከም ዝመልአት፣ ባሕሪ ኸኣ ኣብ ክንዲ ዓሳ ማእለያ ዘይብለን እንቁርዖብ ከም ዝፈረየት ኣጸቢቖም ይዝክርዎ እዮም። ብድሕሪ እዚ መግቢ ክመሓየሸሎም ኣዝዮም ምስ ተመነዩ፣ ንሸውሃቶም ዘዕግባ ካብቲ ባሕሪ ብርኒጎታት ወጻ። እተን ብርኒጎታት ቅድሚኡ ዘይረኣይወን ኣዕዋፍ ነበራ። መቕጻዕቲ ግብጻውያን። ኣብቶም ሓጥኣን ግና መቕጻዕቲ ዘነመ። ንመጠንቀቕታ ኸኣ ብርቱዕ ነጎድጓድ ኣቐዲሙ ተሰሚዑ ነበረ። ንሳቶም በቲ ዓቢ ክፍኣቶም ግቡእ መቕጻዕቲ ተቐበሉ። ከምዚ ገይሩ ነጋይሽ ኣምሪሩ ዝጸልእ ህዝቢ ከቶ ኣይነበረን። ካልእ ህዝቢ ነቶም ብግሽነት ዝመጽዎም ምቕባል ከም ዝኣብይዎም ፍሉጥ ነበረ። እዞም ህዝቢ እዚኦም ግና ነቶም ኣጋይሾም ዝነበሩን ህያውነት ንዘርኣይዎምን ባሮት ገበርዎም። ባዕዲ ህዝቢ ብእንግድነት ዘይትቕበል ሃገር ትቕጻዕ እያ። እዞም ህዝቢ እዚኦም ግና ነዞም ኣቐዲሞም ከም ማዕሪኦም ቆጺሮም ዓብዪ በዓል ገይሮም ዝተቐበልዎም ባዕዲ ህዝቢ ጸኒሖም ብጭካኔ ከም ዝሳቐዩ ገበርዎም። እዞም ህዝቢ እዚኦም ከምቶም ናብ ማዕጾ እቲ ጻድቕ ዝኾነ ሎጥ ዝመጹ ሰብ ሰዶም ብዑረት ተወቒዖም ነበሩ። ግብ ዝበለ ጸልማት ስለ ዝወረሶም ናይ ገዛእ ርእሶም ማዕጾ ክረኽቡ ሃሰስ ይብሉ ነበሩ። ግናኸ ኣይከኣሉን። ተኣምራታዊ ሓይሊ ኣምላኽ። ኣብ በገና በበይነን ዝኾና መቓጥን ኣለዋ። ነናይ ገዛእ ርእሰን መጠን ድምጺ ከኣ ኣለወን። ፍሉይ ጣዕሚ ዜማ ንምሃብ ከኣ ንኹለን ኣወሃሂድካ ብሕብረት ትሃርመን። በተን መዓልታት እቲኣተን ከኣ ልክዕ ከምኡ እዩ ዝነበረ። ንጥረ ነገራት ብሓደ ተወሃሂደን ሓደ ሓድሽ ሕብረት ይፈጥራ ነበራ። እንታይ ከም ዝኾነ እሞ ኣስተውዕል። ናይ ምድሪ እንስሳታት ናብ ማይ ከዱ፣ ሓምበስቲ ፍጥረታት ከኣ ናብ ልዕሊ ማያት መጹ። ሓዊ ኣብ ማይ ከይተረፈ ነደደ፣ ማይ ከጥፍኦ ኣይከኣለን። ሃልሃልታ ሓዊ ብወገኑ ነቲ ጠፋኢ ስጋ ፍጥረታት ምብልዑ ኣበየ። ንሳቶም ከኣ ጥሒሶሞ ይሓልፉ ነበሩ። ነቲ ከም ኣስሓይታ ቀልጢፉ ዝሃፍፍ ሰማያዊ መግቢ እውን ኣየምከኾን። ከመይ ንስኻ ኦ ጐይታ ንህዝብኻ ብኹሉ ነገር ኣዕበኻዮምን ኣኽበርካዮም። ሸለል ኢልካዮም ኣይትፈልጥን። እኳ ደኣ ኩሉ ግዜን ኣብ ኩሉ ቦታን ረድኤትካ ለኣኽካ።